የሱስ ንስኻ ፍሉይ ኢኻ። ሃሌሉያ። ዝመስለካ የለን ኣምላኽና። ሃሌሉያ። ኣብ ሰማይ ኮነ ኣብ ምድሪ መሳሊ ዘይብልካ ኣምላኽ፣ ተወዳዳሪ ዘይብልካ ኣምላኽ፣ ፍሉይ ናይ ዘለኣለም ቅዱስ እግዚኣብሔር፣ ንባርኸካ ኣሎና እግዚኣብሔር ኣምላኽና፣ ነምልኸካ ኣሎና እግዚኣብሔር ኣምላኽና፣ ንሰግደልካ ኣሎና እግዚኣብሔር ኣምላኽና። ኣምልኾ ንዓኻ ጥራሕ ዝግባእ ናይ ዘለኣለም ኣምላኽ ንስኻ በይንኻ ስለ ዝኾንካ እግዚኣብሔር ነዕብየካ ኣሎና። እግዚኣብሔር ንባርኸካ ኣሎና። እግዚኣብሔር ንውድሰካ ኣሎና። ክብርኻ ንዓኻ ንበይንኻ ንብለካ ኣሎና። እግዚኣብሔር ኣምላኽና ሕጂ እውን ህያው ዝኾነ ቃልካ ክትምህረና፣ መንፈስ ቃልካ ኣብ ማእከልና ክትለቅቕ እግዚኣብሔር፣ ንልቢ ህዝብኻ ንስኻ ክትዛረብ፣ ንልቢ ህዝብኻ ንስኻ ከተተንስእ፣ እግዚኣብሔር ንስኻ ከተልዕል፣ ወኣምላኽ ብመንፈስካ ልብና ክትትንክፍ፣ ህይወትና ክትቅይር እግዚኣብሔር ሆይ ንጽሊ ኣለና። ሎሚ ምስጋር ክኾነልና፣ ሎሚ ምሕላፍ ክኾነልና፣ ሎሚ ምጥሓስ ክኾነልና፣ ሎሚ ምዕባይ ክኾነልና፣ ሎሚ ምንቃሕ ክኾነልና፣ ሎሚ ምብርባር ክኾነልና እግዚኣብሔር ኣምላኸ ናባኻ ንጽሊ ኣሎና። እግዚኣብሔር ሆይ ካብ ዕለት ናብ ዕለት እትዛረብ ኣምላኽ፣ ካብ ዕለት ናብ ዕለት እተተንስእ ኣምላኽ፣ ካብ ዕለት ናብ ዕለት ሓድሽ ነገር ንዓና ዝኸውን ኣሎካ እሞ ሎሚ እውን ንዓና ዝኸውን ስለ ዘለካ ንባርኸካ ኣሎና። ስለ ኩሉ ክብሪ ንዓኻ ንበይንኻ ይኹን ብሽም የሱስ ኣሜን። ሃሌሉያ ኣሜን። ንጎይታ ክብሪ እስኪ ዝግብኦ ስለ ዝኾነ ኣሜን። ስም እግዚኣብሔር ይኽበር። ሎሚ ሓደ ነገር ክንመሃር ኢና። ንሱ ድማኒ ቀዳማይ ፍቕሪ ንኣምላኽ ዝብል ክንመሃር ኢና። ቀዳማይ ፍቕሪ ወይ ድማ ፍቕሪ ንእስነት ኢልዎ ኣሎ መጽሓፍ ቅዱስና። ፍቕሪ ንእስነት ወይ ድማ እቲ ቀዳማይ ፍቕሪ ንእግዚኣብሔር ዝብል ክንርኢ ኢና ካብ መጽሓፍ ቅዱስ። ኤርምያስ ምዕራፍ 2 ካብ ጥቕሲ 2 ስጋብ 3 ዘሎ ከንብብ እየ። ካብ ጥቕሲ 1 ከምዚ ዝብል ቃል እግዚኣብሔር ከኣ ናባይ መጸ። ኪድ እሞ ኣብ ኣእዛን የሩሳሌም እግዚኣብሔር ከምዚ ይብል ኣሎ ኢልካ ጨድር። ፍቕሪ ንእስነትክን መርዓት ኮለኺ ክንደይ ከም ዘፍቀርክንን ኣብ ጽምጽም በረኻ ኣብ ዘይዘራእ ሃገር እውን ከም ዝሰዓብክኒ እዝክረ። ኪወርዶም ይዕግቡ። ሕሰም ድማ ኪወርዶም ይዕግቡ። ሕሰም ድማ ኪወርዶም ይዕግቡ። ሕሰም ድማ ኪወርዶም እዩ ይብል እግዚኣብሔር ይብለና። ኣብዚ መጽሓፍ ቅዱስ ሓደ ነገር ይዛረብ ብዛዕባ እስራኤል ክዛረብ ከሎ፣ እቲ ጥቕሲ ብዛዕባ ኤርምያስ እዩ ዝንበ ዘሎ፣ ንደቂ እስራኤል ድማ እዩ ዝንበ ዘሎ። ኣብዚ ንደቂ እስራኤል ክብል ከሎ ሓሳብ ደቂ እስራኤል ኤርምያስ ክመጽእ ከሎ ኣብዚ ነቶም ኣይሁድ እዩ ዝዛረቦም ዘሎ፣ ንእስራኤል ኩላ ድማ የማእክል እዩ እቲ ሓሳብ ክዛረብ ከሎ። እስራኤል ግን ኣብዚ ህሞት እዚ ኣይነበሩን፣ ኣብ ምርኮ እዮም ነይሮም። ኣይሁድ እዮም ነይሮም፣ እቶም ክልተ ነገድ እዮም ነይሮም። ነቶም ክልተ ነገድ እዩ ዝዛረብ ዘሎ። እቲ መልእኽቲ ግን ንኹሎም ዝኸውን ስለ ዝኾነ፣ ንኹሎም ዝኸውን መልእኽቲ ስለ ዝኾነ፣ ንኹሎም ኣማእኪሉ ይዛረብ ኣሎ። ዳይሬክት ግና ንኣይሁድ ነቶም ክልተ ነገድ ጥራሕ እዩ ዝዛረብ ዘሎ። ምኽንያቱ እቶም 10 ነገድ ኣብዚ ህሞት እዚ ኣይነበሩን። ኣብቲ ናይ 100፣ ድሕሪ እቲ 100 ዝኾነ ምርኮ ኣይሁድ ድማ ካልኣይ ምርኮ ከም ተማረኹ፣ ኣብቲ ናይ መጀመርያ ብኣሲራ ዝተማረኹ ብኡ ተማሪኾም ከይዶሞ ዝነበሩ እዩ ኣብዚ ህሞት እዚ ዝዛረብ ዘሎ። ስለዚ ክዛረብ ከሎ ሓደ ነገር ኢሉ ይዛረብ። ሓሙሽተ ነገር ኣብዚ ዘኪረ ኢሉ እግዚኣብሔር ብዛዕባ እስራኤል፣ ሓደ ሓሙሽተ ነገር ዘኪረ ብዛዕባ እስራኤል ኢሉ ይዛረብ ኣሎ። እቲ ቀዳማይ ዘኪረዮ ዝብሎ ዘሎ ፍቕሪ ንእስነትኪ ዘኪረዮ ይብል ኣሎ። መርዓት ከለኺ ክንደይ መርዓት ከለኺ ኢሉ መርዓት ከላ ከመይ ከም ዝነበረት ከም ዘከረላ ይዛረብ። ከመይ ከም ዝነበረ ፍቕራ ድማ ይዛረብ። ኣብ ጽምጽም በረኻ ኣብ ዘይዝራእ ሃገር እውን ከመይ ጌራ ከም ዝሰዓበቶ ድማ ይዝክር። ፕላስ ድማ ጥቕሲ 3 እስራኤል ንእግዚኣብሔር ተቐደሰ፣ በኹሪ ቀውዑ ነበረ ይብል። ወይ ድማ ኣዝዩ ዝተፈለየ ንእግዚኣብሔር ዝተቐደሰ፣ ንኣምላኽ ጥራሕ ዝነብር ከም ዝነበረ፣ ቅዱስ ንእግዚኣብሔር እውን ከም ዝነበረ፣ እዚ ሓሙሽቲኡ ነገር እዚ ዘኪረ እንዳበለ፣ ብፍላይ እቲ ፍቕሪ ዝብል ክልተ ግዜ ደጊምዎ ንርኢ። ፍቕሪ ንእስነትኪ ኢሉ፣ ድሓር ድማ ከመይ ከም ዘፍቀርክኒ እዝክረልኪ ኣለኹ ኢሉ ብዛዕባ ዝሓለፈ ከመይ ከም ዝነበረ ፍቕራ ንእግዚኣብሔር፣ ከመይ ከም ዝነበረ ተወፋይነታ ንእግዚኣብሔር፣ ከመይ ከም ዝነበረ ምስዓባ ንእግዚኣብሔር፣ እቲ ልቢ ዝነበራ፣ እቲ ቅንዕና ዝነበራ፣ እቲ ተወፋይነት ዝነበራ፣ እቲ ናይ መጀመርያ ዝነበረ ንእግዚኣብሔር ኣረኣእያኣ ዝነበረ ንሱ ዘኪረ እንዳበለ እግዚኣብሔር ኣብዚ ሰዓት እዚ ብዛዕባ እስራኤል ይዛረብ ኣሎ። እስራኤል ምናልባት ኣብቲ ናይ መጀመርያ ጌጋ ኣይነበሮምን እንድዩ ክንብል ንኽእል ኢና። ኣብቲ ናይ መጀመርያ ነይርዎም ጌጋ፣ ኣይነበሮምን ማለት ኣይኮነን። ኣብ ጽምጽም በረኻ፣ ኣብ ዘይዝራእ ሃገር ከመይ ከም ዝሰዓብክኒ እዝክረልኪ ኣለኹ ክብል ከሎ፣ ኣዋ ኣይበደልዎ እንድዮም ንእግዚኣብሔር፣ ኣዋ ኣየጉሃይዎ እንድዮም ንእግዚኣብሔር። ኣጉህዮሞ እዮም ንእግዚኣብሔር፣ በዲሎሞ እዮም ብዙሕ መገዲ። እግዚኣብሔር ይቐጽዖም እውን ነይሩ እዩ። ነገር ግና ይንስሑ ነይሮም። ገለ ክብሎም ከሎ፣ እግዚኣብሔር ክቐጽዖም ከሎ፣ ክዛረቦም ከሎ ይንስሑ፣ ይምለሱ። ኦ እግዚኣብሔር ምሕረት ግበረልና ብሉ። ኦ ሙሴ ናብ እግዚኣብሔር ኣምላኽ ጸልየልና እሞ ምሕረት ምእንቲ ክገብረልና ክረዳና። ሽዑ ንሽዑ ከለዉ ቀልጢፎም ምሕረት ይሓቱ፣ ናብ ልቦም ይምለሱ፣ ኣይሓድሩን ኣይውዕሉን ነይሮም። እግዚኣብሔር ክቐጽዖም ከሎ፣ እግዚኣብሔር ክኹርየሎም ከሎ፣ ንእግዚኣብሔር በዲልና ኢና እሞ ኢሎም ሽዑ ንሽዑ ይምለሱ። ምስ ሓጢኣቶም ይቕንዩ ኣይነበሩን። ምስ በደሎም ወይ ድማ ምስ ጌግኦም ሓዲሮም ዝነብሩ ኣይነበሩን። ንኣምላኽ በቃ በቲ መጠን ዝፈለጥዎ የገልግልዎን የምልኽዎን ነይሮም። ንእግዚኣብሔር ምስ ዝርእይዎ ይፈርህዎ ነይሮም። ንኣምላኽ ፍርሂ ነይርዎ። ኣምላኽ ኩሉ ሓደ ግዜ ከምኡ ኢልዎም፣ ከምዚ እዚ ሕጂ ልቢ ዘለዎም ኩሉ ሳዕ እዚ ህዝቢ እዚ ልቡ ከምኡ እንተዝኾነለይ ምን ምሃበ ኢሉ ሓደ ግዜ እግዚኣብሔር። ምክንያቱ ንእግዚኣብሔር ኣዝዮም ፈሪሆሞ፣ ብፍርሃትን ብምንቅጥቃጥን ድማ ኣብ ቅድሚኡ ክመላለሱ ጀሚሮም። ኩሉ ሳዕ እዚ ህዝቢ እዚ ልቡ ከምዚ እንተዝኾነለይ መን ምሃበ ኢሉ ብዛዕባ እስራኤል እግዚኣብሔር ክዛረብ ከሎ ንርኢ። ስለዚ ኣብቲ መጀመርያ ኣይጋገዩን እዮም ነይሮም ማለት ኣይኮነን፣ ኣይብድሉን እዮም ነይሮም ማለት ኣይኮነን። ነገር ግን ንኣምላኽ ፍቕሪ ነይርዎም። ካብኡ ሓሊፎም ዝኸድዎ ነገር ኣይነበሮምን። ምናልባት ክጋገዩ ከለዉ፣ እግዚኣብሔር ክቐጽዖም ከሎ፣ እግዚኣብሔር ክዛረቦም ከሎ ይምለሱ ነይሮም ብብዙሕ መገዲ። ስለዚ ኣብዚ ሰዓት እዚ ግን ንዕኡ ዘጽድቕ ነገር ተረኺቡ። ንዕኡ ዘጽድቕ ነገር ተረኺቡ። ስለዚ እሱ መሓሸኒ ነይሩ ኢሉ እግዚኣብሔር፣ እሱ በቃ ይዝክሮ ኣለኹ ኢሉ። ምክንያቱ ሕጂ ዝገብርዎ ዘለዉ በደል፣ ሕጂ ዝጋገይዎ ዘለዉ ጌጋ፣ ሕጂ ዝጸድፍዎ ዘለዉ ጸድፊ መወዳድርቲ ስለ ዘይብሉ እግዚኣብሔር እሱ መሓሸኒ ነይሩ፣ እሱ ይዝክር ኣለኹ፣ እሱ እቲ ናይ መጀመርያ ዝነበረ ንሱ ይዝክር ኣለኹ፣ ከመይ ከም ዘፍቀርክኒ፣ ከመይ ከም ዝሰዓብክኒ፣ ከመይ ከም ዝነበረ ልብኺ ንዓይ ከመይ ከም ዝነበረ ይዝክር ኣለኹ እንዳበለ እግዚኣብሔር እቲ ናይ ፍቕሪ ንእስነታ ዝነበረ ይዝክር ኣሎ። ኣብዚ ሰዓት እዚ ኣዝዮም ንእግዚኣብሔር ዓልዮም እስራኤል እቶም 10 ነገድ እግዚኣብሔር ብብዙሕ መገዲ ተዛሪብዎም ነቢያት ገይሩ ተመለሱ፣ ተመለሱ ኢልዎም ክንሱ ፈጺሞም ክምለሱ ኣይደለዩን። ሓይጣት ኣብ ርእሲ ሓይጣት፣ በደል ኣብ ርእሲ በደል እንዳወሰኹ ኣዝዮም ስለ ዝጸደፉ፣ ኣዝዮም ስለ ዝዓለዉ፣ ካብ እግዚኣብሔር ኣምላኽ ስለ ዝረሓቑ እግዚኣብሔር ድማ ንምርኮ ኣሕሊፉ ሂብዎም። ተማሪኾም እቶም 10 ነገድ። እቶም ክልተ ነገድ ድማ ኣይሁድ ድማኒ ኣብዚ ሰዓት እዚ ክመሃሩ ይግብኦም ነይሩ። እግዚኣብሔር ኣሕሊፉ ሂብዎም። 100 ዓመት ዝኸውን ኣብ ምርኮ ፋሕፋሕ ኢሎም ብብዙሕ መገዲ ተሓዋዊሶም በቃ ንምልላዮም ዘሸግር ኮይኖም እዮም ዘለዉ። ይርገጹን ይጭፍለቑን እዮም ዘለዉ። ከምዚ እንዳረኣዩ መጽሓፍ ቅዱስ ንኢሳያስ እውን ከምኡ ኢልዎ ኣሎ። እስራኤል ዓልያ ካባይ ከይዳ ኢልዎ፣ ብሓይጣት በዲላ። እታ ሓፍታ ይሁዳ ድማኒ ብኣሰራ ብመገዳ ድማ ትኸይድ ኣላ ኢልዋ። ብመገዳ ኸ ትኸይድ ኣላ እታ ይሁዳ ሓፍታ ኸ። ሪኣ ካብዚ እውን ክትመሃር ኣይከኣለትን፣ ሪኣ ካብዚ እውን ክትምለስ ኣይከኣለትን እንዳበለ እግዚኣብሔር ኣምላኽ ብዛዕባ ይሁዳ እውን ይዛረብ። ስለዚ ኣብ ሰዓት እዚ ኣዝዮም ክመሃሩ ዘይክእሉ፣ ካብ እስራኤል እንዳረኣይዋ ከለዉ ንእስራኤል ኣዝያ በዲላ፣ ኣዝያ ጠፊኣ፣ ኣዝያ ካብ ምርኮ እንዳሓሰማ ከሎ እንዳረኣዩ ከለዉ ካብኡ ግን ክመሃሩ ኣይከኣሉን፣ ካብኡ ክምለሱ ኣይከኣሉን። ጣዖታቶም ክድርብዩ፣ ንእግዚኣብሔር ኣምላኽ ጥራሕ ተቐደሱ ክኾኑ፣ ንእግዚኣብሔር ኣምላኽ ጥራሕ ዝተፈለዩ ክኾኑ፣ ንእግዚኣብሔር ጥራሕ እቲ ፍቕሮም ክኸውን ኣይደለዩን። ስቲል ኣብቲ ጌጋ ወይ ድማ ኣብቲ በደል ኣብኡ ክመላለሱ ከለዉ ንርኢ። የሱስ ክርስቶስ ግን ጎይታ እዩ። ክብሪ ንኣምላኽ ይኹን። ስለዚ መጽሓፍ ቅዱስ ኣብ ሰዓት እዚ ፍቕሪ ንእስነትኪ መርዓት ከለኺ ኢሉ፣ ማለት መርዓቱ እያ፣ ኪዳን ዳኣተወላ እያ ማለት እዩ። እስራኤል መርዓት ከለኺ ክብል ከሎ ዝተመርዓዋ እዩ ማለት እዩ። ኪዳን ኣለዎ እግዚኣብሔር ምስ እስራኤል ማለት እዩ። ዝተመርዓዋ፣ ኪዳን ዘለዎ ምዃኑ እዩ ዘብርህ ዘሎ። ስለዚ ንእስራኤል ኪዳን ዳኣተወላ እዩ። እቲ ናይ መጀመርያ ኪዳን ምስ ኣተኹልኪ ዝነበረኪ ፍቕሪ፣ ዝነበረኪ ጻዕሪ፣ ዝነበረኪ ኩሉ ነገር ይዝክረልኪ ኣለኹ ኢሉ። የሱስ ክርስቶስ ጎይታ እዩ። ፍቕሪ ንእስነት ማለቱ እቲ መጀመርያ ዝነበረ ሓይሊ፣ እቲ መጀመርያ ዝነበረ ጠመታ ንእግዚኣብሔር፣ እቲ ናይ መጀመርያ ዝነበረ ናፍቖትን ጽምኣትን ንእግዚኣብሔር፣ እዚ ይዝክረልኪ ኣለኹ ኢሉ። የሱስ ክርስቶስ ጎይታ እዩ። ሕጂ ግን እዚ ገዲፋቶ፣ ወላ ኣምላኽ እንተተዛረበ፣ ወላ ነቢያት እንተሰደደ፣ ወላ እግዚኣብሔር ገለ እንተገበረ፣ ወላ ንመምሃሪ ኢሉ እውን ንእስራኤል ኣሕሊፉ እንተሃበ፣ ፈጺማ ክትመሃር ዘይትኽእል ኮይና፣ ልባ ደንዚዙ፣ ልባ ተሪሩ፣ ፈጺማ ደሪቓ ጠጠው ኢላ፣ ንእግዚኣብሔር ዘይትሰምዕ፣ ዘይትእዘዝ፣ ሰጋእ ዘይትብል፣ ዘይትምለስ ኮይና፣ እግዚኣብሔር ድማ እዝክር ኣለኹ ከመይ ከም ዝሰዓብክኒ። ሕጂ ሃገር ምስ ኣተኺ፣ ሕጂ መዓርን ጠስምን እተውሕዝ ምድሪ ምስ ሃብኩኺ፣ ብኹሉ ነገር ምስ ጠዓመኪ፣ ምስ ረሃወኪ፣ ንዓይ ክትዝክሪ ግን ኣይከኣልክን። ንዓይ መሊስኪ ከተምልኽኒ፣ ንዓይ መሊስኪ ከተፍቅርኒ፣ ንዓይ መሊስኪ ክትውፈዪ፣ ከተዕብይዮ እቲ ትግሃትክን ጽምኣትክን ኣይከኣልክን እንዳበለ እግዚኣብሔር ኣብዚ ንእስራኤል ይነቅፍ ኣሎ። ንይሁዳ እውን፣ ንይሁዳ ዳይሬክት ይዛረቦም ኣሎ። እስራኤል ድማ ኣብ ምርኮ ኦረዲ ስለ ዝነበሩ፣ ንዕኦም እውን ዝኸውን መልእኽቲ እዩ ኢንዳይሬክት ዝኸውን ዘሎ፣ ንኹሎም እዩ ኣማእኪሉ ዝዛረብ ዘሎ። ስለዚ እቲ መጀመርያ ንእግዚኣብሔር ጥራሕ እዮም እንተበደሉ ንእግዚኣብሔር፣ እንተተመልሱ ድማ ናብ እግዚኣብሔር፣ ናብ እግዚኣብሔር ጥራሕ እዮም። ኣብቲ በረኻ ካልእ ነገር ወላ ሓደ ነገር ኣይነበሮም። ሓደ ግዜ ጣዖት ሰሪሖም ነይሮም። ሙሴ ምስ ተቖጥዐ፣ ድሓር ድማ ኣምኪኾም ምስ ደርበይዎ፣ ብድሕሪኡ ዝኾነ ይኹን ጣዖት ከምልኹ ከለዉ ኣይንሪኦምን ኢና። ኣብዚ ግን ብብዝሒ ጣዖታቶም ንእግዚኣብሔር ከኾርይዎ፣ ኣዝዮም ክዓልዉ ከለዉ፣ ካብ እግዚኣብሔር ክጠፍኡ ከለዉ ንሪኦም። እግዚኣብሔር ብብዝሒ ጣዖታትኩም ንዓይ ከተቕንኡኒ እንዳበለ ኣብ ብዙሕ መልእኽታቶም ይዛረቦም እዩ። ንእግዚኣብሔር ግን በዚ ነገር እዚ ንዕኦም ክጥዕሞም ደኣ እምበር እግዚኣብሔር ዘምልኽዎ ስኢኑ ኣይኮነን። የሱስ ክርስቶስ ጎይታ እዩ። ኣብ ሆሴዕ እውን ምስዚ ኣተሓሒዙ ሓደ ነገር ይዛረብ። ሆሴዕ 2:15፣ ካብኡ ኣታኽልቲ ወይና ለሰ ኣኾር ከኣ ከም ደገ ተስፋ ክህባ እየ። ኣብኡ ከምቲ ብመዓልትታት ንእስነታ፣ ከምቲ በታ ካብ ሃገር ግብጺ ዝወጸትላ መዓልቲ ክትዝምር እያ እንዳበለ ይዛረብ። ከምቲ በታ ካብ ግብጺ ዝወጸትላ መዓልቲ ክትዝምር እያ። ሽዑ ዝዘመረቶ መዝሙር እግዚኣብሔር ይዝክሮ ኣሎ። መጀመርያ ምስ ወጸት ካብ ግብጺ፣ እስራኤል በዓል ሚርያም ኮቦሮ ኣልዒለን እግዚኣብሔር ከመይ ዝበለ ሓርነት ከም ዝሃቦም፣ ካብ ከመይ ዝበለ ባርነት ስለ ዘውጾም፣ እዚ ስለ ዝተረድኦም፣ ኣዝዩ ስለ ተሰወጦም፣ ባርነት ማለት ንደቂ እስራኤል ጽቡቕ ገይሮም ይርድኦም እዩ። ናጽነት ምናልባት ክኸውን ከሎ ከመይ ተሓጒስና ንሕና፣ ከመይ ተፈሲህና፣ ምስሑ ክንደይ ረሲዑ፣ ቁርሱ ክንደይ ረሲዑ፣ ድራሩ ክንደይ ረሲዑ፣ ክንደይ ደቀን ረሲዐን፣ ክንደይ ገለ፣ በቃ፣ ናብ ጽሉል ተሰሪሑ ሰብ ብዙሕ መገዲ ይኸይድ ነይሩ። እቲ ዝነበረ መግዛእቲ፣ ድሓር ድማ ናብ ናጽነት ምስ መጸ፣ ካብዚ ብዝበልጽ ናይ ደቂ እስራኤል ግና ኣዝዩ ዝኸፍአ ነገር ድማ ነይሩ። ናይ ደቂ እስራኤል ኣዝዩ ዝኸፍአ፣ ጭቃ ክቆምጥዑ፣ ፈጺሙ ሓርነት ነጻነት ዘይብሎም፣ እስትንፋስ ክሳዕ ዘይብሎም፣ ኣዝዮም ተጨፍሊቖም ስለ ዝነበሩ፣ ካብዚኣ ዝወጻናላ መዓልትስ እዮም ዝብሉ ነይሮም። ካብዚኣ ዝወጻናላ መዓልቲ እዮም ዝብሉ ነይሮም። እግዚኣብሔር ድማ ብተኣምር ዝኾነ መገዲ፣ ብዓብዪ ዝኾነ መለኮታዊ ዝኾነ ሓይሉ ገይሩ፣ እግዚኣብሔር ድማ ተኣምር ገይሩ ኣውፂዎም። ካብ ከመይ? ካብ ዓብዪ ዝኾነ ፍርሃት ፈርዖን፣ ንፈርዖንን ሰራዊቱን ኣብቲ ባሕሪ ኣጥሒሉ ፍጹም ምስ ኣጥፍኦም፣ ደጊም ካልኣይ ፍርሃት ናይ ፈርዖን ዝበሃል ካብ ውሽጦም ስለ ዝወሰዶ፣ ኣዝዮም ተሓጒሶም ዓብዪ ኣምልኾ ንእግዚኣብሔር ኣምሊኾም፣ ዘሚሮምሉ፣ ንእግዚኣብሔር ሳዕሲዖምሉ። በቃ ከም ጽሉላት ኮይኖም ኣብ ቅድሚ እግዚኣብሔር ሚርያም ከበሮ ኣልዒላ፣ ኩሎም ከምልኹ ውዒሎም። የሱስ ክርስቶስ ጎይታ እዩ። እግዚኣብሔር እዚ ከመይ ተሓጒሶም፣ ከመይ ተፈቲሖም፣ ከመይ ተወፍዮም ንእግዚኣብሔር ከም ዘምለኽዎ ስለ ዝረኣየ፣ ልክዕ ሕጂ ድማ እግዚኣብሔር ኣነ ምስ ረዳእክዋ ከምዚ ጌራ ንዓይ ከተምልኸኒ ኢሉ ናቱ ዘኪርዎ፣ ናይቲ ዝሓለፈ ከመይ ገይሮም ከም ዘምለኽዎ፣ ንእግዚኣብሔር ከመይ ገይሮም ከም ዝሰዓብዎ፣ ንእግዚኣብሔር ከመይ ገይሮም ከም ዝጎየይዎ ዘኪሩ። ስለዚ እግዚኣብሔር ንሱ ልክዕ ከምኡ ድማ ሕጂ ኸዓ ክትገብረለይ እያ እስራኤል፣ ምስ ረዳእክዋ፣ ምስ ደገፍክዋ፣ ከምኡ ገይራ ከተምልኽ እያ ኢሉ ነቲ ዝሓለፈ ይዝክር ኣሎ። እግዚኣብሔር ናይ ዝሓለፈ ህይወትካ ጽቡቕ ይዝክሮ እዩ በልዎ ነቲ ጎንኹም ዘሎ። እግዚኣብሔር ዝሓለፈ ኩሉ ጽቡቕ ይዝክሮ እዩ። ክብሪ ንኣምላኽ ይኹን። እግዚኣብሔር ናይ ሕጂ ኣምላኽ ጥራሕ ዘይኮነ፣ ካብ ዘለኣለም ንዘለኣለም ንሱ ኣምላኽ ስለ ዝኾነ፣ ወላ ናይ ዝሓለፈ እውን እግዚኣብሔር ይዝክሮ እዩ። ክብሪ ንኣምላኽ ይኹን። ከመይ ንእግዚኣብሔር ተወፊኻ፣ ከመይ ንእግዚኣብሔር ተፈሊኻ፣ ከመይ ንእግዚኣብሔር ተቐዲስካ፣ ከመይ ንእግዚኣብሔር ጽምኣት ነይሩካ፣ ከመይ ንእግዚኣብሔር ቅንኣት ነይርካ፣ ከመይ ንእግዚኣብሔር ጉያ ነይርካ፣ እግዚኣብሔር እዚ ይዝክር እዩ። ክብሪ ንኣምላኽ ይኹን። ምናልባት ንሕና እንተረሳዕናዮ፣ እግዚኣብሔር ዝርስዕ ኣምላኽ ኣይኮነን። የሱስ ክርስቶስ ጎይታ እዩ። እግዚኣብሔር ዝርስዕ ኣምላኽ ኣይኮነን። እግዚኣብሔር ዝዝክር ኣምላኽ እዩ። ኩሉ ሳዕ ድማ ከምኡ ዝበለ ህይወት ክህልወና እግዚኣብሔር ካባና ይደሊ። ምዉቕ ዝኾነ ህይወት፣ ምዉቕ ዝኾነ ፍቕሪ፣ ፍቕሪ ንእስነት ኪሉ፣ እቲ ውዑይ ዝኾነ ፍቕሪ ንሱ እየ ዝደሊ ይብል ኣሎ እግዚኣብሔር። እቲ ውዑይ ዝኾነ ፍቕሪ። ሓደ ግዜ ሓንቲ ሰብ ናብ ደርቢ ኸይዳ፣ ከምዚ ፈላሲት ክትከውን፣ ፈጺማ ክትፍለይ ኢላ ኸይዳ ማለት እዩ። ናብ እግዚኣብሔር ኢላ ከይዳ ናብ ደርቢ ምስ ከደት፣ ክትምንኩስ ድዩ ዝበሃል? ክትምንኩስ ማለት እዩ። ኣብኡ ምስ ከደት እቶም ቀሺ ድማ ከምዚ ኢሎማ፣ ብዙሕ ዓለም ተመንይዋ፣ ብዙሕ ስለ ዝዞረት፣ ስለ ዝፈለጥዋ፣ ኣቲ ጓለይ፣ እቲ ጠጥዕሙ ውዑይ ዝነበረ ህይወትኪ ንዓለም ሂብክስ፣ ሕጂ ምስ ደኸምኪ ትደድኹሙ ህይወትኪ ንኣምላኽ ክትብየ መጺኺ ኢሎማ። የሱስ ክርስቶስ ጎይታ እዩ። ክብሪ ንኣምላኽ ይኹን። ኣምላኽ እቲ ድኹም ዝኾነ ህይወትና ኣይኮነን ዝደሊ። የሱስ ክርስቶስ ጎይታ እዩ። እቲ ውዑይ ዝኾነ ናይ ፈለማ ዝኾነ ፍቕሪ፣ ፍቕሪ ንእስነት ኪሉ። ክብሪ ንኣምላኽ ይኹን። ፍቕሪ ንእስነት ኪሉ። እግዚኣብሔር እቲ ውዑይ ዝኾነ ህይወትና እዩ ዝደሊ። እቲ ምዉቕ ዝኾነ ህይወትና እዩ ዝደሊ። ክብሪ ንኣምላኽ ይኹን። ሓውና ብቐዳማይ ከምኡ ብለና ነይሩ። ፍቕሪ ንእስነት መጀመርያ ፍቕሪ ምስ ጀመርካ፣ ተጸበየኒ እመጽእ ኣለኹ ወላ እንድሕር ዳ ኢላትካ፣ ጸገም የለ፣ ወላ ሰዓት ሙሉእ ኣብ መኪና ኮንካ ክትጽበ ትኽእል ኢኻ ኢሉ ኣለና ነይሩ። በቃ ጸገም የለን፣ ወላ ሰዓት ሙሉእ ፍቕሪ ንእስነትኪ ይዝክረልኪ ኢሉ። ክብሪ ንኣምላኽ ይኹን። እቲ ውዑይ ዝኾነ ፍቕሪ፣ እቲ ምዉቕ ዝኾነ ፍቕሪ፣ ንእግዚኣብሔር ዝኸውን ፍቕሪ፣ ንሱ ይዝክረልኪ ኣለኹ ኢሉ። ከመይ ከም ዝሰዓብክኒ፣ ከመይ ከም ዝነበረ ጽምኣትኪ፣ ከመይ ከም ዝነበረ ትግሃትኪ፣ ከመይ ከም ዝነበረ ንዓይ ጠመተኺ ኣረኣእያኺ፣ ንሱ በቃ እቲ ጽምኣት፣ ናፍቖት፣ ቅንኣት ዝነበረ ኩሉ እዚ ይዝክረልኪ ኣለኹ ኢሉ። ከምኡ ድማ ክትኮንለይ ይደሊ ኣለኹ ኢሉ እግዚኣብሔር። ኩሉ ሳዕ ከምኡ ክንኮነሉ እዩ እግዚኣብሔር ዝደልየና። ቀደም ነይሩ እንዳበልና ናይ ቀደም ጥራሕ እንዳዘከርና፣ ሕጂ ግን እንዝሕል ሰባት ክንከውን ዘይኮነ እግዚኣብሔር ዝደልየና፣ ኩሉ ሳዕ እንመውቕ ሰባት ክንከውን እግዚኣብሔር ዝደልየና። ከምቲ መጀመርያ ዝነበርናዮ፣ ከምኡ ድማ እንዳዓበየ ዝኸይድ ህይወት ክህልወና፣ ከምኡ ድማ እንዳሞቐ ዝኸይድ ህይወት ክህልወና፣ እዚ እግዚኣብሔር ዝደሊ። እቲ ናይ ፈለማ ፍቕሪ እንዳጥፋናዮ ንኸይድ፣ እንዳዝሓልና ንኸይድ፣ እንዳቐሃመ ዝኸይድ ህይወት ክህልወና እግዚኣብሔር ኣይደልን እዩ። የሱስ ክርስቶስ ጎይታ እዩ። እሱ እግዚኣብሔር ኩሉ ሳዕ ይናፍቕ። እሱ እግዚኣብሔር ኩሉ ሳዕ ይዝክር። እሱ እግዚኣብሔር ኩሉ ሳዕ ካባና ይደሊ። እሱ እግዚኣብሔር ቁሊሕ ይብል ኩሉ ሳዕ ካባና። እግዚኣብሔር ናይ ንእስነትና ምስ ጉልበትና ምስ እቲ ውዑይ ዝኾነ ነገር ነዚ እዩ ዝደሊ እግዚኣብሔር። መምስ ደኸምና ናብ እግዚኣብሔር እንመጽእ። ኣላሽ ምስ በልና ብብዙሕ ነገር ፈቲና ደኺምና ኩሉ ምዃን ምስ ኣበየና እታ እግዚኣብሔር ኢልና ናብ እግዚኣብሔር እንመጽእ ዘይኮነ እግዚኣብሔር ዝደሊ። ቅድም መንግስቲ ኣምላኽን ጽድቁን ከም ዝበለ ቅድም ንእግዚኣብሔር ክንሰርዖ እዩ እግዚኣብሔር ዝደልየና። ኣብ ኩሉ ሸነኻት ኤራ ህይወትና ከይደኸምና ከለና፣ ካልእ ሓሳባት ኣብ ኣእምሮና ከየምጻና ከለና፣ እዝን እትን ኣዛሚድና ቅድም እሞ ደሓን ዶ እዚ ገለ ከይበልና እግዚኣብሔር ኢልና ኣእዳውና ክነልዕለሉ እግዚኣብሔር እዚ እዩ ዝደሊ። ረዳኢ ንሱ በይኑ ምዃኑ፣ ደጋፊ ንሱ በይኑ ምዃኑ፣ መዕቆቢ ንሱ በይኑ ምዃኑ፣ መልዓሊ ንሱ በይኑ ምዃኑ፣ ሓቀኛ ህይወት ንሱ በይኑ ምዃኑ ተረዲና ኩሉ ሳዕ ኣእዳውና ናብኡ እነልዕል ሰባት ክንከውን እዚ እግዚኣብሔር ኣምላኽና ዝደሊ። ምስ ደኸምና፣ ምዃን ምስ ኣበየና፣ ነገራት ገልጠምጠም ምስ ኮነ፣ ኣታ ኣምላኽ በል እስኪ ክፍትን ናባኻ ኸኣ መጽየ ዓይነት ዘይኮነ እግዚኣብሔር ዝደሊ። ኦ እግዚኣብሔር ትረድእ ንስኻ ኢኻ። መጽሓፍ ቅዱስ እንታይ ኢሉ? ሓለውቲ ንኸተማ፣ እግዚኣብሔር ተዘይሓልዋስ ሓለውቲ ንኸተማ ንኸንቱ ይነቕሑ ኢሉ። ንኸንቱ ይነቕሑ። ንኸንቱ ይነቕሑ። እግዚኣብሔር ንኸተማ እንተዘይሓልዋ ሓለውቲ ንኸንቱ፣ ንኸንቱ እዮም ንቕሓቶም፣ ንኸንቱ እዩ ኩሉ ነገር። ስለዚ ቀድም ክለዓለሉ ዝግብኦ ኣእዳው እግዚኣብሔር እዩ። ክብሪ ንኣምላኽ ይኹን። ቀደም ልብና ክኽፈተሉ ዝግብኦ እግዚኣብሔር እዩ። ቀደም ክጽዋዕ ዝግብኦ እግዚኣብሔር እዩ። ክብሪ ንኣምላኽ ይኹን። እሱ ብዝህበና ጥበብ፣ እሱ ብዝህበና ሓይሊ፣ እሱ ብዝህበና ሓሳብን ምኽርን ፍቓድን ድማኒ ብኡ ድማ ንመላለስ፣ ብኡ ድማ ንኣትውን ንወፅን። ነገር ግን መገዲ ምስ ሰራሕና ኣይኮናን። በል እስኪ እግዚኣብሔር እዛ መገደይ እንብሎ። መገዲ ከይሰራሕና ኢና እግዚኣብሔር ኢልና ኣእዳውና ነልዕለሉ። ስም እግዚኣብሔር ይባረክ። ንሱ መገዲ ኣለዎ፣ ንሱ ምኽሪ ኣለዎ፣ ንሱ ፍቓድ ኣለዎ፣ ንሱ ሓሳብ ኣለዎ፣ ንሱ ኣለዎ ጥበብ። የሱስ ክርስቶስ ጎይታ እዩ። ስለዚ እዚ ይዝክረልክ ኣለኹ ክብል ከሎ ቅድም እግዚኣብሔር ንዕኡ ዝተፈለና ምሉእ ብምሉእ እግዚኣብሔር ጥራሕ እንብል ክንከውን እዩ ዝደልየና። ቅድም መንግስቲ ኣምላኽን ጽድቁን ናይ እግዚኣብሔር ነገር ጥራሕ፣ እግዚኣብሔር ጥራሕ እንብል ሰባት ክንከውን ይደልየና። ልብና ኩሉ ሳዕ ልበይ ኣብ ክንዳኸ ኮይኑ ንገጸይ ድለዮ፣ ንገጸይ ድለዮ ይብለኒ ኣሎ ከም ዝበለ ልብና ኩሉ ሳዕ እግዚኣብሔር፣ እግዚኣብሔር ጥራሕ ዝብል ክኸውን እዩ ዝደሊ እግዚኣብሔር። ስም እግዚኣብሔር ይባረኽ። እግዚኣብሔር ይዝክር ኣለኹ ኢሉ እቲ ኣምልኾ ዝነበረ መጀመርያ ቤተ ኣምላኽ ሰብ ምስ መጸ ክምልኽ ከሎ ደስ ኢልዎ እዩ ዘምልኽ። ድሓር ግን እንዳተለማመደ፣ እንዳተለማመደ፣ እንዳተለማመደ ምስ መጸ መዘምራን ኣብዚ ከምልኹ ከለዉ፣ እግሩ ሰቒሉ ኮፍ ኢሉ ከምዚ ኢሉ እዩ ዝዕዘብ። ከምኡ ኢልና ስለ ዝለመድናዮ፣ ነቲ ቤተ ኣምላኽ ስለ ዝለመድናዮ፣ ከምኡ እንዳኾን መሊሱ ክዓቢ ኣምልኾና ዝግባእ ኣሕዋተይ። መዝሙርና መሊሱ እዩ ክዓቢ ዝግብኦ። ቃል ኣምላኽ ክመሃር ከሎ በቃ ሃህ ኢልና እንታይ እያ ኣበያ ገለ ንብል ነርና። ድሓር ግን በቃ ኩሉ ነገር ሸለልትነት ዝመልኦ፣ ኣምልኾና ሸለልትነት ዘለዎ፣ መጽሓፍ ቅዱስ ኣተሓሕዛና ዘለዎ ሸለልትነት፣ ጸሎትና ዘለዎ ሸለልትነት፣ ኩሉ ህይወትና ብሸለልትነት ጥራሕ እዩ ዝመልእ። መጽሓፍ ቅዱስ ግን ከምኡ ኣይምህረናን እዩ። ኣምላኽ ከምኡ፣ እቲ ናይ መጀመርያ ዝነበረ ኣምልኾና፣ እቲ ናይ መጀመርያ ዝነበረ ናብ ቤት ኣምላኽ ክንመጽእ ከለና ዝነበረ ጽምኣትና፣ ዝነበረ ቅንኣትና፣ ዝነበረ ናፍቖትና፣ ዝነበረ ድላይና፣ ዝነበረ ጉያና፣ እግዚኣብሔር ንሱ ክዓቢ፣ ንሱ ክመውቕ፣ ከምኡ ዝበለ ነገር ክህልወና ኩሉ ሳዕ እዩ ዝደሊ እግዚኣብሔር። እንዳዕበና ክንከይድ ከለና፣ እንዳቐሃምና፣ ንድሕሪት እንዳበልና፣ እንዳደሓርና ንኸይድ ሰባት ክንከውን ዘይኮነ እግዚኣብሔር ዝደልየና፣ እንዳዕበና፣ እንዳሞቕና፣ እቲ ሙቐት መሊሱ እንዳወሰኸ፣ እቲ ሓዊ እንደዳ ይጥፋእ ድማ ከም ዝበለ፣ እቲ ሙቐት እንዳወሰኸ ዝኸይድ፣ እቲ ፍቕሪ እንዳወሰኸ ዝኸይድ፣ እቲ ጽምኣት ቅንኣት እንዳወሰኸ ዝኸይድ ክኸውን እዩ እግዚኣብሔር ዝደልዮ። የሱስ ክርስቶስ ጎይታ እዩ። እንዳወሰኽካ ትኸይድ ከም ዘለኻ ኣብ ቅድሚ ኩሉ ይፈለጥ ኢልዎ። ክብሪ ንኣምላኽ ይኹን። እንዳወሰኸ ዝኸይድ፣ እንዳሞቐ ዝኸይድ፣ እዚ ክኸውን እዩ ዝግብኦ ኣሕዋተይ። ኣምላኽ ድማ ነዚ ዘኪረ ይብል ኣሎ። እዚ እየ ዝደሊ ይብል ኣሎ። ኣብ ዕብራውያን ምዕራፍ 6 ጥቕሲ 9 ክሳብ 11፣ ኣቱም ፍቑራተይ፣ ኣምላኽ ነቲ ነቶም ቅዱሳን ዘገልገልኩሞምን እተገልግልዎም ዘለኹምን ግብርኹም፣ ንሱ ንዝገበርኩሞ ፍቕርኹም ዝርስዕ ገፋዒ ኣምላኽ፣ ገፋዒ ኣይኮነን እሞ፣ ብኣኻትኩምሲ ከምዚ እኮ እንተ ተዛረብና፣ ዝሓይሽ ንምድሓን ብዝኸውን ንእመን ኣሎና። ነቶም ብእምነትን ብትዕግስትን ነታ ተስፋ ዝወርስዋ ምእንቲ ክትመስልዎም እምበር፣ ድንዙዛት ከይትኾኑስ፣ ነፍሲ ወከፍኩም ክሳዕ መወዳእታ ንምምላእ ተስፉን ንምጽናዕን እዚ ትግሃት እዚ ከርኢ ንደሊ ኣሎና ይብል። የሱስ ክርስቶስ ጎይታ እዩ። ንምጽናዕን እዚ ትግሃት እዚ ከርኢ ንደሊ ኣሎና ኢሉ። ስለዚ መጽሓፍ ቅዱስ ኣብዚ ሓሳብ ክዛረብ ከሎ፣ ኣምላኽ ነቶም ንቅዱሳን ዝገበርኩሞ ዘገልገልኩሞም ፍቕርኹም ኩሉ ዝርስዕ ገፋዒ ኣምላኽ ኣይኮነን ኢሉ። እቲ ንቅዱሳን ትገብርዎ ዘለኹም፣ ንኣሕዋት ትገብርዎ ዘለኹም፣ ንቤት ኣምላኽ ትገብርዎ ዘለኹም፣ ንኹሉ በቃ ንእግዚኣብሔር ኣምላኽ ኢልኩም ብኹሉ ተወፊኹም ትገብርዎ ዘበለሲ ዝርስዕ ገፋዒ ኣምላኽ ኣይኮነን ኢሉ። ኣብኡ ሽዑ ክዛረብ ከሎ ግና እዚ ኩሉ ትገብርዎ ዘለኹም እንታይ ስለ ዝኾነ ኢሉ፣ ከምዚ እኮ እንተተዛረብና፣ ግብርኹም ንስሙ እውን ዝገበርኩሞ ፍቕርኹም ኢሉ። እቲ ዝደረኾም ንእግዚኣብሔር፣ ንኣሕዋት ዝገብሩ፣ ንቅዱሳን ዝገብሩ፣ ንቅዱሳን ዝውፈዩ፣ ኣብ እኮ ኣብቲ ነቓዕ ናይ ቅዱሳን ኣብኡ እንዳተው ምልኣት ዝኾኑ፣ ኣብ ኩሉ ነቓዕ እንዳተው ደገፍ ዝኾኑ፣ ምርኩስ ዝኾኑ፣ ሓገዝ ዝኾኑ፣ ብኹሉ ኣእዳዎም ዝዝርግሑ፣ ብኹሉ ነገር ዝኾኑ ዘለዉ፣ ንስሙ ዘለዎም ፍቕሪ እዩ እዚ ኩሉ ዝገብሮም ዘሎ ብለና ኣሎ መጽሓፍ ቅዱስ። ፍቕሪ ኣምላኽ ደሪኽዎም፣ ፍቕሪ ክርስቶስ ደሪኽዎም እዮም ዝገብርዎ ዘለዉ ብለና ኣሎ መጽሓፍ ቅዱስ። ፍቕሪ ኣምላኽ ደሪኽዎም፣ ፍቕሪ ናይ የሱስ ክርስቶስ ንስሙ ዘለዎም ፍቕሪ ዘሎ ደሪኽዎም እዮም እዚ ኩሉ ዝገብሩ ዘለዉ። ስለዚ ዓስብኹም ድማ ካብ ኣምላኽ ስለ ዝኾነ ነቲ ንቅዱሳን ዝገበርኩሞ፣ እቶም ቅዱሳን ኣይርስዕዎምን እዮም፣ ኣይርስዕዎን እዮም ኣይኮነን ዝብል ዘሎ። እግዚኣብሔር ኣይርስዖን እዩ ብለና ኣሎ። ምኽንያቱ ፍቕሪ መን ደሪኽካ ኢኻ? ፍቕሪ ኣሕዋት ዘይኮነ፣ ፍቕሪ ኣሓት ዘይኮነ፣ ፍቕሪ ክስቶን ክስቶን ዘይኮነስ ንስሙ ዘለኩም ፍቕሪ ኢሉ። ንመን ዘለኩም ፍቕሪ? ንስም ክርስቶስ ዘለኩም ፍቕሪ። ንስም ክርስቶስ ዘለኩም ፍቕሪ ንሱ ደሪኽኩም፣ ንሱ መሊእኩም ኢኹም ትገብርዎ ዘለኹም። ንኣምላኽ ዘለኩም ፍቕሪ እዩ ከምዚ ገይሩ ዘጉየኩም ዘሎ። ስለዚ እቲ ንቅዱሳን ዝገበርኩሞ ዝርስዕ ገፋዒ ኣምላኽ ኣይኮነን። ኣይርስዖን እግዚኣብሔር ኣምላኽ ድማ። እቲ ኩሉ ትጎይዎ፣ እቲ ኩሉ ትተግህዎ፣ እዚ ፍቕሪ እዚ ግና ኣይጉደል። ኣብ መወዳእታ እንታይ ኢልዎም ኣሎ? ነፍሲ ወከፍኩም ክሳዕ መወዳእታ፣ ክሳዕ መዓስ? ክሳዕ መወዳእታ በሉ እስኪ ብሩኻት። እንደገና እስኪ። ክሳዕ መወዳእታ ንምምላእ ተስፉን ንምጽናዕን እዚ ትግሃት እዚ ከርኢ ንደሊ ኣሎና ኢሉ። ነፍሲ ወከፍ ሰብ እዚ ከርኢ ንደሊ ኣለና። ክሳዕ መዓስ? ክሳዕ መወዳእታ። እዚ ፍቕሪ እዚ ኣይተጥፍዎ ብለና ኣሎ። እዚ ፍቕሪ እዚ፣ እዚ ፍቕሪ እዚ እዩ ከምዚ ጌርኩም ከተገልግሉ ዝገብረኩም ዘሎ፣ ከምዚ ጌርኩም ክትተግሁ ዝገብረኩም ዘሎ፣ ከምዚ ጌርኩም ክትጎዩ ዝገብረኩም ዘሎ። ስለዚ ኢሉ ንስሙ ዘለኩም ፍቕሪ እሞ እዚ ድማ ክሳዕ መዓስ ክጸንሕ ኢሉ? ክሳዕ መወዳእታ። ዝጠፍእ ዝውላዕ፣ ዝጠፍእ ዝውላዕ ዘይኮነስ ክሳዕ መወዳእታ ነዚ ፍቕሪ እዚ ኣይተጥፍእዎ ኢሉ። ፍቕሪ ኣምላኽ ደሪኹኩም ትገብርዎ ስለ ዘለኹም ድማ እግዚኣብሔር እቲ ትገብርዎ ዘለኹም በቃ እቶም ኣሕዋት ወላ ክርስዕዎ ይኽእሉ እዮም፣ እተን ኣሓት ክርስዕዎ ይኽእላ እየን። እግዚኣብሔር ግን ዘርስዕ ገፋዒ ኣምላኽ ኣይኮነን ኢሉ። የሱስ ክርስቶስ ጎይታ እዩ። መዓስ እሞ ኣበይ ከምኡ ጌርካለይ ኔርካ ምሽ ገለ ክብለካ ክእል እዩ ሰብ። ግን ንስሙ፣ ንስም ክርስቶስ ዘለካ ፍቕሪ እዩ ዘጉየካ ዘሎ። ስለዚ ምናልባት እቲ ሓውኹም እንተበለካ እግዚኣብሔር ግን ከምኡ ኣይብለካን። ክብሪ ንኣምላኽ ይኹን። ስለዚ እዚ ድማ ኢሉ ወላ ረሲዐዮ እንተበለካ፣ ወላ ረሲዐዮ እንተበለትካ፣ ወላ መዓስ እሞ ከምኡ ኣይኮነን ወላ እንተበሉኻ፣ ወላ ገለ እንተበሉኻ፣ እስኻ ግን እቲ ፍቕሪ ክርስቶስ ደሪኽካ ትጎዮ ዘለኻ ክሳዕ መወዳእታ፣ ክሳዕ መወዳእታ። እዚ ፍቕሪ እዚ እንዳወሰኸ ዝኸይድ ፍቕሪ ኣምላኽ፣ እንዳነደደ ዝኸይድ ፍቕሪ ኣምላኽ፣ እንዳሞቐ ዝኸይድ ፍቕሪ ኣምላኽ። እቲ ቀዳማይ ንእስነት ፍቕሪ፣ ናይ ንእስነት ፍቕሪ፣ ምስ ሓይልኻ ዝኾነ ፍቕሪ፣ ምስ ጉልበትካ ዝኾነ ፍቕሪ፣ ዘይደክም ፍቕሪ፣ ከምዚ ዓይነት ዝበለ ፍቕሪ ከርእዩ፣ እዚ ክሳዕ መወዳእታ እደሊ ኣለኹ። እዚ ኪፕ ክገብርዎ፣ ክሕልውዎ፣ ክሳዕ መወዳእታ ከይጠፍእ ምእንቲ፣ ከይዝሕል ምእንቲ፣ ካልእ ሓሰር መሰር ገፈል መፈል ከይኣትዎ ምእንቲ። እዚ እዩ ኣብ ቅድሚ ኣምላኽ ዓስቢ ዘውህበኩም ይብለና ኣሎ። ነዚ ነገር እዚ ኣምላኽ ንእስራኤል ዘኪረ ዝብል ዘሎ። የሱስ ክርስቶስ ጎይታ እዩ። ሳሙኤል እቲ ቆልዓ ብልና፣ ኤሊ ነይሩ ክንደይ ዓመት ዘገልገለ ኣብቲ ቤት ኣምላኽ፣ ክንደይ ዓመት ዘገልገለ፣ ነዊሕ ዓመታት በቃ ኣገልጊሉ፣ ተመክሮ ክትምህሮ ኣይትኽእልን ኢኻ። ድምፂ ኣምላኽ ኣይሰምዕን እዩ፣ ግን ብዛዕባ ድምፂ ኣምላኽ ጽቡቅ ገይሩ ክነግረካ ይኽእል እዩ። በየን እንታይ ከመይ እንታይ ትብል ገለ ጽቡቅ ገይሩ ክነግረካ፣ ጽቡቅ ገይሩ፣ ጽቡቅ ገይሩ። ሳሙኤል እቲ ቆልዓ ግን ብዙሕ እንታይ ዝበሃል ኣይነበሮን፣ ተመክሮ ይብሉን። ግን ንእግዚኣብሔር ነይርዎ ፍቕሪ፣ ንእግዚኣብሔር ነይርዎ ጽምኣት፣ ንእግዚኣብሔር ነይርዎ ቅንኣት፣ ንእግዚኣብሔር ነይርዎ ኣገልግሎት። በቃ በቲ ጎይ፣ በቲ ገብር፣ እቲ በቃ ይተግህ ኣብቲ ታቦት እግዚኣብሔር፣ ኣብቲ በቲ ቃል እግዚኣብሔር ጠፊእሉ ዝነበረ እሱ ግን ጽግዕ ኢሉ ኣብቲ ታቦት በቃ ምስ እግዚኣብሔር ጥራሕ ልቡ። ክብሪ ንኣምላኽ ይኹን። ኤሊ ንሱን ተመክሮን ድማ ካብ ታቦት ኣምላኽ ርሒቑ ኸዓ ኣብቲ ኸዓ ርሕቕ ኢሉ ኸዓ ደቂሱ ነይሩ። እግዚኣብሔር ኤሊ፣ ኣሜን፣ ሳሙኤል ኢሉ ምስ ጸውዖ ከይዱ ለይቲ መንጎ ድቃሱ ተሲኡ ከይዱ። ካልኣይ ከኒ መሊሱ ምስ ጸውዖ ክንደይ ግዜ እዩ ገለ ከይዱ ተሲኡ። ሳልሳይ ግዜ ተጸውዖ። ሰለስተ ግዜ ይኸውን እግዚኣብሔር ጸዊዕዎ። ንሱ ግን ከይተሓለለ ክትስእን ክኸይድን ከሎ ንሪኦ። ድሓር ድማ ባርያኻ ይሰምዕ ኣሎ እሞ ተዛረብ በሎ ኢልዎ። ኤሊ ተመክሮ እውን ስለ ዝነበሮ። ድሓር ድማ እግዚኣብሔር ከም ተዛረቦ ከዓ ነስተውዕል። የሱስ ክርስቶስ ጎይታ እዩ። ፈጺሙ ደኺመ ዘይብል፣ ተሓሊለ ዘይብል፣ ወይ ድማ እንታይ እዩ እዚ ከምዚ ገይሩ ደሽካዕ እንደሎ ካልእን ካልእን የብሉን። በቃ ስሙ ኣብ ተጸዋዓሉ ደበኽ። የሱስ ክርስቶስ ጎይታ እዩ። ስሙ ኣብ ተጸዋዓሉ በቃ ኣለኹ። የሱስ ክርስቶስ ጎይታ እዩ። ስም እግዚኣብሔር ይባረኽ። ኣምላኽ ከምዚ ዝበለ ውዑይ ዝኾነ ክቕንእ ከማን ኤሊ ይግብኦ ነይሩ። ኣታ እግዚኣብሔር እዩ ዝዛረበካ ዘሎ። ኣታ ንዓይ እውን እስኪ ይዛረበኒ እግዚኣብሔር፣ ንዓ እስኪ ንጸሊ፣ ንዓ እስኪ ወይ ንበል፣ ኣታ እግዚኣብሔር ገለ ክብለና፣ ገለ ከማን ኣይበሎን። እግዚኣብሔር ዝዛረቦ ከም ዘሎ እንዳፈለጠስ ኣይልዎ። ክዛረበካ እዩ እሞ፣ ባርያኻ ሰማዕ ኣሎ ተዛረብ ጥራሕ በሎ ገለ ኢሉ። እግዚኣብሔር ይዛረብ ኣሎ እንዳተባህለ፣ እግዚኣብሔር ይዛረብ ኣሎ እንዳተባህለ፣ የሱስ ክርስቶስ ጎይታ እዩ። እታ እግዚኣብሔር ምሕረት ግበረለይ፣ ንዓይ ከ ኣበይ ኣነ ኸ ገለ ዝብል ብስጋ ጥራሕ ዘይኮነ ወላ ብመንፈስ እዩ ኣሪጉ ነይሩ፣ ብኹሉ እዩ ኣሪጉ ነይሩ። እቲ ኤሊ ግን ብኹሉ ነገር ምዉቕ ነገር ነይርዎ። እግዚኣብሔር ከምዚ ዝበለ ነገር ክህልወና እዩ ኩሉ ሳዕ ዝደሊ። እግዚኣብሔር ኩሉ ሳዕ ከምዚ ዝበለ ንኣምላኽ ዘለና ትግሃት፣ ንኣምላኽ ዘለና ጽምኣት፣ ንኣምላኽ ዘለና ቅንኣት፣ ንኣምላኽ እዚ ጉያ ዘለና ኩሉ እግዚኣብሔር ክጠፍእ ኣይደልዮን። እንዳሞቐ ኩሉ ሳዕ ዝኸይድ፣ እንዳወሰኸ ኩሉ ሳዕ ዝኸይድ፣ እዚ ክኸውን እግዚኣብሔር ካባና ዝደልዮ። ሓደ ግዜ ሳሙኤል፣ ኣሜን፣ ዮሴፍ ነቶም ኣብ እስር ቤት ዝነበሩ ምሳታቶም፣ ምስኡ ዝነበሩ ክልተ ሕልሚ ድፈትሓሎም፣ ዘኩሩኒ ኢልዎም። በጃኻትኩም ዘኩሩኒ ኢልዎም። ምስ ወጻኹምሲ እግዚኣብሔር ምስ ረዳእኩም ዘኩሩኒ ኢልዎም። ሰብ እግዚኣብሔር ተዘይዘኪርዎ ግን፣ ማንም ሰብ ዝዝክሮ የለን። እግዚኣብሔር እዩ ክዝክረካ ደሎ። እግዚኣብሔር ተዘይዘኪርካ፣ እግዚኣብሔር ተዘይዘኪርካ፣ ወላ እቲ እሙን የማናይ ኢደይ ዲኻ፣ ዓይነይ ዲኻ ገለ ትብሎ፣ ድላይካ ሽም ጸውዓዮ፣ ወላ ንሱ ክንዳኻ ክኸውን ኣይክእልኒ፣ ወይ ኣብቲ ናትካ ብኮ ክኣቱ ይክእልኒ። እግዚኣብሔር ዝረድኦ ጥራሕ እዩ ሓቀኛ ክርዳእ ዝኽእል። እግዚኣብሔር ዝደገፎ ጥራሕ እዩ ናይ ብሓቂ ክድገፍ ዝኽእል። የሱስ ክርስቶስ ጎይታ እዩ። ሕልም ጽቡቕ ነገር ገይሩሎም ክንሱ ከይዶም ግና ረሲዖሞ፣ ግብ ኣቢሎም ረሲዖሞ። ድሓር ድሕሪ ዓመት ግን እግዚኣብሔር ክዝክሮ ስለ ዝፈተወ፣ እግዚኣብሔር ከልዕሎ ስለ ዝፈተወ፣ እግዚኣብሔር ከተንስኦ ስለ ዝፈተወ ንጉስ ልኢኹ ኣፍትሖ ይብለና። ናይ ዮሴፍ ህይወት ግን ኣነ ዝገርመኒ ኣብዚ መጽሓፍ ቅዱስ ክንሪኦ ከለና ኣብ ምድረ በዳ ይኺድ፣ ወላ ኣብ እንዳ ጉድጓድ ይእቶ፣ ወላ እንዳ ባርያ ይሸየጥ፣ ወላ ይረገጽ፣ ወላ ኣብ እስር ቤት ፈጺሙ ዝልወጥ ህይወት ኣይነበረን። ፈጺሙ ዝልወጥ ኣቦኡ የለን። እቲ መጽሓፍ ቅዱስ ዝመሃሮ፣ ናይ ኣምላኽ መገዲ ዘርእዮ ዝነበረ፣ ኣምላኽ ከመይ ኢሉ ክምለኽ ከም ዘለዎ ዘርእዮ ዝነበረ ኣቦኡ የለን። ኣሕዋቱ የለውን። ሓቀኛ ኣምላኽ ዘምልኹ የለውን። ናይ ግብጺ ህይወት ሕውስውስ ዝበለ ነገር ዘለዎ እዩ። ንሱ ግን ክተሓዋወስ ከሎ ኣይትርእን ኢኻ። ንሱ ግን ክተሓዋወስ ከሎ ኣይትርእን ኢኻ። ከምቲ ኣብ ቤት ኣቦኡ ከሎ፣ ከምቲ ኣብ ቤት ኣቦኡ ከሎ ንኣምላኽ ዘምልኾ ዝነበረ፣ ከምቲ ኣብ ቤት ኣቦኡ ኮይኑ እግዚኣብሔር ኢሉ ንእግዚኣብሔር ጥራሕ ተፈልዩ ንእግዚኣብሔር ጥራሕ ዝነበሮ ልብን ህይወትን ልክዕ ወላ ኣብ ጉድጓድ እንተኣተወ እግዚኣብሔር፣ ወላ እንዳ ባርያ እንተተሸጠ ባርያ እንተኾነ እግዚኣብሔር፣ ወላ ኣብ እስር ቤት እንተኣተወ እግዚኣብሔር። የሱስ ክርስቶስ ጎይታ እዩ። ንእግዚኣብሔር ዝተፈለየ፣ ንእግዚኣብሔር ተቐደሰ፣ ንእግዚኣብሔር ጥራሕ ዝኸውን ልቢ ነይርዎ። ፈጺሙ ዝለዋወጥ ኣይነበሮን። ከምቲ መጀመርያ ንእሽተይ ከሎ ንኣምላኽ ዝፈልጦን ዝስዕቦን ዘምልኾን ዝነበረ፣ ደሓር እውን ወላ እንተኸደ ልክዕ ከምኡ ዝበለ ልብን ህይወትን ድማ ነይርዎ። ሰይቲ ጎይትኡ ፈጢናቶ። ምናልባት ንዓይ ኢላ ኣትያ፣ ክድቅስ ሓባቢላቶ ብዙሕ ነገር። እሱ ግና እዚ ኣብ ቅድሚ እግዚኣብሔር ጽዩፍ ዝኾነ ነገር ክገብር ኣይኮነለይን ኢሉ ፈጺሙ ኣቕቢጽዋ። ክዳኑ ገዲፍላ ሃዲሙ ኸይዱ ምስ ሰሓበቶ። ከምዚ ዝበለ ንጽህና ንእግዚኣብሔር፣ ልክዕ ከምቲ ኣብ ቤት ኣቦኡ ንእሽተይ ከሎ ዝጎዮ ዝነበረ ልክዕ ከምኡ። ባርያ ምዃን ኣይልውጦ፣ ኣብ ጉድጓድ ምእታው ኣይልውጦ፣ ምርጋጹ ኣይልውጦ፣ ኣብ እስር ቤት ምእታው ኣይልውጦ። ወላ ሓንቲ ነገር ኣሕዋቱ ኣሕሊፎም ምሃቡ ኣይልውጦ። ወላ ሓንቲ ነገር ኣይልውጦን እዩ። መይቱ እንተተባህለ፣ እንተተሓዝነሉ፣ ብህይወቱ ከሎ፣ ዓሱር ድዩ ገለመለ ኩሉ ፈጺሙ ዘይልውጦ። ፈጺሙ ዘይልውጦ። የሱስ ክርስቶስ ጎይታ እዩ። ኣምላኽ ኩሉ ሳዕ ዘይልወጥ ህይወት ከምዚ ክህልወና እዩ ዝደሊ። እግዚኣብሔር ኩሉ ሳዕ ምዉቕ ዝኾነ ህይወት ንዕኡ ዝኸውን ልቢ ዘለና፣ ንዕኡ ዝኸውን ህይወት ዘለና፣ ኩሉ ሳዕ ክንከውን እግዚኣብሔር ከምዚ እዩ ዝደልየና። ኣብ ራእይ ዮሃንስ ሓንቲ ማሕበር ካብተን ሸውዓተ ማሕበራት ከምዚ ዝብል መልእኽቲ ሂብዎም ኣሎ። ኣብ ራእይ ዮሃንስ ምዕራፍ 2 ጥቕሲ 2 ክሳብ ጥቕሲ 5 ከንብቦ እየ። ትዕግስትኻ ኣሎካ፣ ስለ ስመይ ኢልካ እውን ተጻወርካ፣ ኣይሰልኬኻን። ግናኸ ነታ ቀዳመይቲ ፍቕርኻ ሓዲግካያ ኢኻ እሞ፣ እዚ ረኺበልካ ኣለኹ። እምበኣርሲ ካበይ ከም ዝወደቕካ ዘክር እሞ ተነሳሕ፣ ነቲ ቀዳማይ ግብሪ እውን ግበሮ። እንተዘይኮነስ ክመጽእ፣ እንተዘይተነሳሕካ እውን ነቲ ቀዋሚ ቀንዴልካ ካብቲ ስፍርኡ ከዝብሎ እየ ኢልዎ። ካብቲ ቀዋሚ ቀንዴሉ ከዝብሎ እየ እንተዘይተነሲሕካ። ነገር ግና ከትነሳሕ እነግረካ ኣለኹ። ነየናይ? ነቲ ቀዳማይ ግብሪ ግበሮ ኢልዎ። ነቲ ቀዳማይ ግብሪ፣ ነቲ ናይ መጀመርያ ዝነበረ ፍቕርኻ። እዚ ትግሃት ኣለካ፣ ትዕግስቲ ኣለካ፣ ብዙሕ ነገር ኣለካ እቲ ትገብሮ ዘለኻ። ነገር ግና እታ ቀዳመይቲ ፍቕርኻ፣ እታ ቀዳመይቲ ፍቕርኻ እሳ ሓዲግካያ ኣለኻ ኢልዎ። ፍቕሪ ኣምላኽ ደሪኽዎ ዝገብሮ ዝነበረ ብዙሕ ነገራት ነይርዎ ኣብቲ ፈለማ። ኣብቲ ፈለማ መጀመርያ ንጎይታ ምስ ፈለጠ፣ ንጎይታ ምስ ተረድአ፣ እቲ ማሕበር ዝገብሮ ነገር ናይ እግዚኣብሔር ነገር ነይርዎ። ንእግዚኣብሔር ተወፋይነቱ፣ ንእግዚኣብሔር ዝነበሮ ፍሉይነት፣ ንእግዚኣብሔር ዝነበሮ ቅድስና፣ ንእግዚኣብሔር ዝነበሮ ጽምኣትን ቅንኣትን ብዙሕ ነገራት ነይርዎ። ምስ ቃል ኣምላኽ ዘለዎ ተሓሕዙ። ሓደ ፓስተር ከምዚ ኢሉ፣ እግዚኣብሔር ተዛሪብኒ ኢሉ። መጽሓፍቲ ዝጸሓፈ ንፉዕ፣ ብዙሕ ዝገበረ፣ ንእግዚኣብሔር ዓብዪ ኣገልግሎት ዘገልግል ንፉዕ ሓዊ እዩ። እግዚኣብሔር ሸውዓተ ነገር ሓቲትኒ ኢሉ። ምስ ቃለይ ክንደይ ግዜ ኣለካ ኢልኒ ኢሉ። ብጸሎት ምሳይ ክንደይ ግዜ ተሕልፍ ኢልኒ ኢሉ። ሕጂ ማይኖር መስል እዚ፣ ምስ ዓበኻ ከድልየካ ድዩ? ምስ ዓበኻ ከድልየካ ድዩ? ቃል ኣምላኽ ተንብብ ዶ ተንብብ ንፓስተር ይበሃል ድዩ? ንዓቢ ዝኾነ የስ ይበሃል። ቃል ኣምላኽ መጀመርያ ክትጅምር ከለኻ የድልየካ፣ ክሳዕ መወዳእታ ድማ የድልየካ። የሱስ ክርስቶስ ጎይታ እዩ። ኩሉ ሳዕ፣ ኩሉ ሳዕ። ምክንያቱ ዘመንና ሙሉእ ተምሃሮ ስለ ዝኾንና፣ ወላ እቲ መምህር ተምሃራይ ስለ ዝኾነ፣ ሓደ መምህርና ትምህርቲ ዘየድልዮ መንፈስ ቅዱስ ይበሃል። የሱስ ክርስቶስ ጎይታ እዩ። ነገር ግን ኣብ ዘዘመኑ ኩሉ ወላ መምህር እንተኾነ ንዓና መምህርና ክኸውን ይኽእል እዩ፣ ንሱ ግን ተምሃራይ እዩ ቅድሚ እግዚኣብሔር ድማ። ስለዚ ኩላህና ዘመንና ሙሉእ ተምሃሮ ኢና። የሱስ ክርስቶስ ጎይታ እዩ። ስለዚ ኣብዚ መጽሓፍ ቅዱስ ንራእይ ዮሃንስ እንታይ ኢልዎ? እቲ ቀዳማይ ፍቕርኻ ሓዲግካዮ። ፍቕሪ ኣምላኽ ደሪኽካ ትገብሮ ዝነበርካ፣ ፍቕሪ ኣምላኽ ደሪኽካ ትጎዮ ዝነበርካ፣ ፍቕሪ ኣምላኽ ደሪኽካ ብፍቕሩ ተመሊእካ፣ ብፍቕሩ ተነኽኒኽካ ትገብሮ ዝነበርካ፣ ትጎዮ ዝነበርካ፣ ትተግሆ ዝነበርካ፣ እዚ ገዲፍካዮ ኣለኻ። እዚ ነገር እዚ ረኺበልካ ኣለኹ ይብሎ ኣሎ። እዚ ነገር እዚ ረኺበልካ ኣለኹ። ፍቕርኻ ገዲፍካያ። ፍቕሪ ገዲፍካ ኢኻ ሱቕ ኢልካ ካልእ ትገብር ዘለኻ። እቲ ሓደ ክልተ ነገራት፣ እቲ ናይ መጀመርያ ነገር፣ እቲ ናይ መጀመርያ ነገር፣ እቲ መጀመርያ ትገብሮ ዝነበርካ ንሱ ግበሮ ኢልዎ። እዚ ትገብር ኣለኻ፣ ትዕግስቲ ኣለካ፣ ትጻወር ኣለኻ፣ ብዙሕ ነገር ትገብር ኣለኻ፣ ጽቡቕ። እቲ ናይ መጀመርያ ግን ገዲፍካዮ። እቲ ናይ መጀመርያ ግን ገዲፍካዮ። ተመለስ ናብቲ ናይ መጀመርያ፣ ናብቲ ናይ መጀመርያ ተመለስ። እቲ መልኣኽ እግዚኣብሔር ከምዚ ኢልኒ ኢሉ እቲ ኣገልጋሊ፣ ኣምልኾ ይክእልኒ እየ ገለ ኢሉ፣ ክተምልኽ ኢኻ ኢልኒ ኢሉስ፣ ኣምልኾ ይክእልኒ ኢሉ። ሽዑ ኢልዎ እቲ መልኣኽ፣ ያ፣ እስኻ ኣብ ምድሪ ከለኻ በቃ ዓብዪ ዝኾነ ፓስተር ስለ ዝነበርካ፣ ኩርዕ ድበልካ ስለ ዝነበርካ፣ የሕፍረካ ነይሩ። ምስ ህዝቢ ኣምላኽ ተሓዊስካ ገለ ከተምልኽሲ የሕፍረካ ስለ ዝነበረ፣ ሓቅኻ ኢኻ፣ that's why ኣይተምልኽን ነይርካ ኢልዎ። ሕጂ ዘየምልኸሉ ዝነበረሲ ከምዚ ሸም ዝስምዖ ነይሩ። ኣነሲ ፍሉይ እየ ርእሰይ ኢሉ ሓስብ ነይሩ። መጀመርያ ጎይታ ክቕበል ከሎ ከምኡ ከም ዘይነበረ ፍሉጥ እዩ። በቃ ተፈቲሑ ክልተ ኣእዳዉ ኣልዒሉ እግዚኣብሔር እግዚኣብሔር ይብል ነይሩ። ዳዕበየ ምስ ከደ ግን ክንዲ ዝውስኸሉስ እንዳነቀሰ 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 ከይዱ። እግዚኣብሔር ድማ በዚ ነገር እዚ ከዓ ባህ ኣይበሎን። የሱስ ክርስቶስ ጎይታ እዩ። እግዚኣብሔር ኩሉ ሳዕ እቲ ናይ መጀመርያ እንዳወሰኽና ንኸይድ ደኣ እምበር እንዳጎደልና ንኸይድ ክንከውን እግዚኣብሔር ኣይደልየናን እዩ። እቲ ናይ መጀመርያ ግብሪ ንሱ ግበሮ፣ ናብቲ ናይ መጀመርያ ተመለስ እብሎ ኣሎ እግዚኣብሔር። ተነሳሕ እብሎ ኣሎ ኣብዚ ንራእይ ዮሃንስ። ተመለስ፣ ተነሳሕ። ኣብቲ ናይ መጀመርያ እቲ ትገብሮ ዝነበርካ ንሱ ስሒትካዮ ኣለኻ። ፍቕሪ መሊእካ፣ ፍቕሪ ኣምላኽ ደሪኽካ እትገብሮ ዝነበርካ ንሱ ገዲፍካ ናብ ካልእ ነገር ትዘልል ኣለኻ። ስለዚ እቲ ናይ መጀመርያ ንሱ እውን የድልየኒ እዩ። ብኡ ኢኻ እንዳዓበኻ ክትከይድ ክትውስኸሉ ዘለካ ደኣ እምበር፣ ነቲ እንዳገደፍካ ብኻልእ ነገር እንዳተጠምዘዝካ ክትከይድ ኣይኮነን ዝደሊ ኢሉ ይመልሶ ኣሎ። የሱስ ክርስቶስ ጎይታ እዩ። እቲ ናይ መጀመርያ ዝነበረ እንታይ ኮን ይኸውን? መጀመርያ ኣብ ህይወትና ዝነበረ እሞ እስኪ ምልስ ኢልና እስኪ ንዘክር። እግዚኣብሔር ንእስራኤል ኢልዋ፣ "እዝክረልኪ ኣለኹ" ኢሉ። ኣብ ህይወትና እግዚኣብሔር ሎሚ እንታይ እንተዝመጽእ እሞ እንተዝዛረብ፣ ኣፉ እንተዝኸፍት፣ ኣብ እዝንኻ እንተዝዛረብሲ እንታይ ምበለካ ነይሩ ይኸውን? እንታይ ምበለኪ ነይሩ? እንታይ ምዘከረልኪ ይኸውን? እንታይ ምዘከረልካ ይኸውን? እንታይ ኣለሉ ዝገበርናዮ ዝገደፍናዮ? ቀደም ነይረ በቃ ከምዚ ንገብር ነይርና ክንጽሊ ከለና፣ ከምዚ ንገብር ነይርና ክነገልግል ከለና፣ ከምዚ ንገብር ነይርና ቃል ኣምላኽ ከነንብብ ከለና፣ ከምዚ ንገብር ነይርና ባይብል ስታዲ፣ ከምዚ ንገብር ነይርና ክነገልግል፣ ከምዚ ንገብር ነይርና ክንኣቱ ክንወጽእ ከለና፣ ከምዚ ገብር ነይረ፣ ከምዚ ገብር ነይረ እንብሎ። ሎምኸ እንታይ ኣዝሒልዎ? ሎምኸ እንታይ ማይ ኣትይዎ? ሎምኸ እንታይ በሪዝዎ? ሎምኸ እንታይ የጥፊእዎ? ፍቕሪ ንኣምላኽ ዘለና፣ ንስሙ ዘለና ፍቕሪ መን ወስዶ ኣሎ? መን ወስዶ ኣሎ? መዓርን ጠስምን እተውሕዝ ምድሪ ምስ ኣተዉ፣ በቃ ካልእ እንዳወሰዶ፣ መዓር እንዳወሰዶ መጺኡ፣ ጠስሚ እንዳወሰዶ መጺኡ፣ ካልእ ነገራት እንዳወሰዶ መጺኡ። በቃ ሽዑ በቃ ኩሉ ነገር ስለ ዝተኻወነሎም ኣምላኽ ዝበሃል ከም ዝመቸዎም ገይሮም ከምልኹ ጀሚሮም። በቃ ደስ ተኢልዎም፣ "እዚ ወርቅስ ደስ ክብለካ፣ በቃ ነምልኮ። እዚ እንዳ በዓል ክስቶ ከምልኹ ከለውስ ደስ ክብሉኻ፣ ከምቲ ናቶም ጌርና ኸኣ ንግበር።" ካብ ጎረባብቶም እንዳምፁ ክጥምዘዙ ጀሚሮም። እግዚኣብሔር ከምኡ ዓይነት ነገር ኣይኮነን ዝደሊ። እቲ ናይ መጀመርያ ነገር፣ እቲ ናይ መጀመርያ ነገር ንሱ እንዳ ዮሃንስ እደሊ ኣለኹ ኢሉ ናብኡ ተመለስ ኢልዎ። ናበይ ተመለስ ብለና ህሉ ኸውን ንዓና ኸ እግዚኣብሔር? እንታይ ኣሎ ድገደፍናዮ? እስኪ ህይወትና ንገንዘቦ እሞ ንመለሶ እሞኒ እስኪ ምምላስ ይኹነልና ሎሚ። ምናልባት ዝገደፍናዮ ነገር እንተልዩ። ኣሜን ዶ ብሩኻት? ምምላስ ይኹነልና እስኪ። ምምላስ ይኹነልና። ነቲ ብጎንኹም ዘሎ ምምላስ ይኹነልካ እስኪ በልዎ። ናይ ብሓቂ እስኪ ምምላስ ይኹነልኪ፣ ምምላስ ይኹነልካ እስኪ በልዎ። የሱስ ክርስቶስ ጎይታ እዩ። ናብቲ ናይ መጀመርያ ፍቕሪ ንእስነት ንእግዚኣብሔር። ምናልባት ገሌና ኸኣ ምናልባት ኣነ እኮ ደሓን እየ ነይረ ካብ ቀደመይ፣ ከምዚኣ እየ ነይረ፣ ሕጂ እውን ከምኣ እንድሕር ደኣ ንብል ሃሊና ኮይንና፣ ኣይነበረኒ ጠፋእኒ እንድሕር ደኣ ንብል ሃሊና ኮይንና፣ እግዚኣብሔር ፍቕሪ ንእስነት ይደሊ ካባና። እግዚኣብሔር ነቲ ብጎንኹም ዘሎ ፍቕሪ ንእስነት ካባኻ ይደሊ ይበልዎ። ሓደ መንእሰይ ከፍቅር ከሎ ከመይ ኮን ይኸውን? ወይ መንእሰይ ከተፍቅር ከላ ከመይ ኮን ይኸውን? ከመይ ዛንዛን ትብል? ከመይ ዛንዛ ንብል? በቃ ኣብ ኩሉ ዕላሉ፣ ኣብ ኩሉ ዕላላ በቃ፣ ወላ ተዓንቂፋ ሽም ኣቦኣ ትጽዋዕ ዝነበረት፣ ኣብ ኩሉ ስምባዳ ሕልማ፣ ወላ ኣብ ኩሉ ስምባድ ንሱ እውን በቃ ሽማ ጥራሕ እዩ ኣፎም ዝውቀጥ፣ ወይ ሳኻ ልክዕ ከምኡ። ከምኡ ዝበለ ነገር ፍቕሪ ንእስነት እግዚኣብሔር ካባና ይደሊ። ውዑይ ዝኾነ ፍቕሪ፣ ውዑይ ዝኾነ ፍቕሪ፣ ከምዚ ዝበለ ፍቕሪ እግዚኣብሔር ንዕኡ ይደሊ። በቃ ብዘይክኡ ካልእ ሓሳብ ዘይብልና፣ ብዘይክኡ ካልእ። መጽሓፍ ቅዱስ እታ ዝተመርዓወትሲ ከመይ ኢላ ንሰብኣያ ከም ተሐጉስ ከምኡ እያ። በቃ ብዛዕባ ሰብኣያ ጥራሕ ልክዕ ከምኡ ዝበለ ነገር፣ እቲ ዝተመርዓወ ኸኣ ልክዕ ከምኡ ማለት እዩ። ብዛዕባ ሰብኣያ፣ ብዛዕባ ሰበይቱ እሱ ልክዕ ከምኡ ዝበለ ነገር ፍቕሪ ንእስነት እግዚኣብሔር ብዛዕባኡ ጥራሕ ክኸውን ኩሉ ነገርና ይደሊ እግዚኣብሔር። እንገብሮ ብዛዕባኡ፣ እንብሎ ብዛዕባኡ፣ እንተኸድና ብዛዕባኡ፣ ብዛዕባኡ ጥራሕ ክኸውን፣ ልብና ብዛዕባኡ፣ ሙቖትና ብዛዕባኡ፣ ብዛዕባኡ ጥራሕ ክኸውን ይደሊ እግዚኣብሔር። የሱስ ክርስቶስ ጎይታ እዩ። እዚ ይዝክረልኪ ኣለኹ ኢሉ ተመለስ ኢልዎ እንዳ ዮሃንስ ድማ። እግዚኣብሔር እዚ ይደሊ ኩሉ ሳዕ። ከምዚ ዝበለ ፍቕሪ፣ ምኽንያቱ ንሱ ዓብዪ ኣምላኽ ስለ ዝኾነ፣ ንጉስ ነገስታት ልዕሊ ኩሉ ስለ ዝኾነ፣ እቲ ናይ ፈለማ ዝኾነ፣ እቲ ናይ ፈለማ ዝኾነ፣ እቲ ውዑይ ዝኾነ ናይ ንእስነት ከምኡ ዝበለ ነገር እዩ ዝደሊ እግዚኣብሔር። ተረፍ ዝኾነ፣ ድሕሪት ዝኾነ ወይ ከምኡታት እግዚኣብሔር ኣይደልይን እዩ። እግዚኣብሔር ናይ ፈለማ ኣምላኽ እዩ። ፈለማ ድማ ይደሊ። ክብሪ ንኣምላኽ ይኹን። ኣብ ፊልጵ ሓደ ነገር ይብለና። ፊልጵ ምዕራፍ 3፣ ፊልጵ ምዕራፍ 3፣ ምዕራፍ 3 ጥቕሲ 13 ስጋብ 14። ኣሕዋተየ፣ ኣነ ብርእሰይ ከም ዝረኸብክዎ ኣይመስለንን ኣሎ። ሓደ ነገር ዳ ኣሎኒ። ኣብ ድሕረይ ዘሎ እንዳረሳዕኩ፣ ነቲ ኣብ ቅድመይ ዘሎ እናተመጣጠርኩ፣ ናብቲ ሕንጹጽ ዕላማ ኣቢለ፣ ናብቲ ዓስቢ ዓወት ናይ ላዕሊ ጽዋዓ ኣምላኽ ብክርስቶስ የሱስ እንታይ ይገብር ኣለኹ ኢሉ? እጎይይ ኣለኹ ኢሉ። ኣነ ኢሉ፣ በቃ፣ እቲ ጽምኣቱ እዩ ዘርእየና ዘሎ፣ እቲ ቅንኣቱ፣ እቲ ናፍቖቱ ንእግዚኣብሔር ናይ ፈለማ ዝነበሮ ስቲል ኣየጥፋክዎን ይብለና ኣሎ። ስቲል ኣየጥፋክዎን። እቲ ንኣምላኽ ዝነበረኒ ፍቕሪ፣ እቲ ንኣምላኽ ዝነበረኒ ጽምኣትን ቅንኣትን፣ እቲ ንኣምላኽ ዝነበረኒ ጉያ ኣየጥፋክዎን። ኣየጥፋክዎን። ከጥፍእ ዝደሊ ይመጽእ፣ ንድሕሪት ይገድፎ ኢሉ። ከጥፍእ ዝደሊ ይመጽእ፣ ንጸገም ኣብዚ ይገድፎ። እንዳደርበኽዎ እየ ንቕድሚት ዝግስግስ ዘለኹ። ኣየጥፍኣንን እዩ ድብል ዘሎ። ኣይወሰደለይን፣ ኣይመጽእን እዩ ኣይኮነን ዝብለና ዘሎ። ነቲ ፍቕሩ ንኣምላኽ ዘለዎ፣ ነቲ ጽምኣትን ቅንኣትን ድላይን ንኣምላኽ ጉያን ዝነበሮ ኣይመጸንን ዘጥፍእ ኣይኮነን ዝብል ዘሎ። ይመጽእ እሞ ንድሕረይ ይድርብዮ፣ ይመጽእ እሞ ንድሕሪት ይድርብዮ፣ ይመጽእ እሞ ንድሕሪት ይድርብዮ። ኣነ ግን ንቕድሚት ይመጣጠር ኢሉ። ኣነ ግን ይጎይ ኣለኹ ናብ ቅድሚት ኣቢለ ኢሉ። የሱስ ክርስቶስ ጎይታ እዩ። እቲ ፍቕሪ ንኣምላኽ ዝነበረኒ ኣይዘሓለን፣ ስቲል ከምኡ ኢሉ ኣሎ እብል ኣሎ። ከምቲ መጀመርያ ንኣምላኽ ዝነበረኒ፣ ንኣምላኽ ኢለ በቃ ነቶም ቅዱሳን ይቐትል ካልእን ካልእን ነይሩ። ኣምላኽ ጋ ጽምኣቱን ልቡን ስለ ዝረኣየ ተረኺቡሉ። በቃ ብዘይካ ኣምላኽ ወላ ከጥፍዎ ተደለዩ፣ ወላ ገለ፣ ብዘይካ እግዚኣብሔር ካልእ ስጋዕ ጽሉል ዝኸውን፣ ብዘይካ እግዚኣብሔር ካልእ ቋንቋ ዘይብሉ ነገር ኮይኑ ኢልዎም። ሽዑ ንሰብ ቆሮንቶስ እውን መጽሓፍ ቅዱስ ኣብ ካልኣይ ቆሮንቶስ ኣለና ምዕራፍ 5 እንታይ ኢልዎ ክዛረብ ከሎ፣ ሓደ ኣክንዲ ኩላቶም ሞተ ካብ እንብልሲ ፍቕሪ ኣምላኽ ደሪኽና እዩ እሞ እንተተጸለልና ንኣምላኽ መስቀልብና ተሊና ኸ ንዓኻትኩም ኢሉ። ስለዚ ደሪኽና ዘሎ፣ ጽሉላት ዘብለና ዘሎ፣ ከም ጽሉላት ዘጉየና ዘሎ ፍቕሪ ኣምላኽ ኢሉ። እቲ ንኣምላኽ ዝነበረኒ ፍቕሪ ኣይዘሓለን ይብል ኣሎ። ኣይጠፍአን። እቲ ንኣምላኽ ዝነበረኒ ፍቕሪ ልክዕ ከምኡ እዩ ዘሎ። ፍቕሪ ንእስነተይ ኣይተወስደን። ወላ ብስጋ እኮ እንተማህመንኩ፣ ብመንፈስ ግና ኣይማህመንኩን ኣይኣረግኩን እዩ ዝብል ዘሎ። ልክዕ ከምኡ እዩ ዘሎ ጽምኣተይ፣ ከምኡ እዩ ዘሎ ቅንኣተይ፣ ከምኡ እዩ ዘሎ ጉያ ይብል ኣሎ። ንኣምላኽ ከምኡ ስለ ዝግብኦ። የሱስ ክርስቶስ ጎይታ እዩ። ኣነ ብርእሰይ ከም ዝረኸብክዎ ኣይመስለንን እዩ ዘሎ ስቲል ኢሉ። ከም ዝረኸብክዎስ ኣይመስለንን፣ ኣይዓገብኩን ይብል ኣሎ። ኣይዓገብኩን፣ ገና ይጸሞ ኣለኹ፣ ገና ይናፍቖ ኣለኹ፣ ገና ይጎዮ ኣለኹ ይብል ኣሎ። ኣይዓገብኩን በቲ ናይ እግዚኣብሔር ነገር ከም ዝረኸብክዎ። ጎይታ ተራእይዎ እዩ። ብጸዳል ብርሃን ተራእይዎ። ብብዙሕ መገዲ ኣብ ምድሪ ዓረብ ምሂርዎ ጎይታ የሱስ ክርስቶስ። ብምግላጽ ጎይታ የሱስ ክርስቶስ እየ እዚ ዝተምሃርክዎ ኢልና። ጎይታ ከምኡ ዝበለ ጸጋ በቃ ስጋዕ ተራእዩ ዘይፈልጥ ዓይነት ምግላጽ ጸጋ ዘብዝሓሉ ሰብ እዩ። ነገር ግና እንታይ ይብል ኣሎ? ኣነ ከም ዝረኸብክዎ ኣብ 14 እውን ከምኡ ኢሉ ኣሎ። 10 ከይዱ ሳልሳይ ሰማይ ከም ተመንዝዐ ስጋዕ ኣብኡ ከም ተላዕለ ባዕሉ ተዛሪቡ ኣሎ። ግን እንታይ ይብል ኣሎ? ከም ዝረኸብክዎ ኮይኑ ኣይመስለንን ኣሎ። ገና፣ ገና፣ ገና እብል ኣሎ። ገና ኣይመስለንን ኣሎ። ኣይመስለንን ኣሎ። ገና ጽምኣት ኣሎኒ። ገና ቅንኣት ኣሎኒ። ገና ፍቕሪ ኣሎኒ። ገና ጉያ ኣሎኒ ንኣምላኽ እብል ኣሎ። ገና ኣሎኒ ንእግዚኣብሔር ዝኸውን። ከምቲ ናይ መጀመርያ ስቲል ከምኡ ንድሕረይ እንዳደርበኹ ንቕድሚት ይመጣጠር ኣለኹ፣ ንቕድሚት ይጎይ ኣለኹ እብል ኣሎ። ስለዚ ንሃዋርያ ጳውሎስ ድማ እግዚኣብሔር ብብዙሕ መገዲ ስለ ዘይዓገበ ዝርከበሉ ዝነበረ፣ ብብዙሕ መገዲ ጸግኡ ዘብዝሓሉ ነይሩ። ንምንታይ? በቃ ዝመጣጠር ሰብ ኩሉ ሳዕ በቃ ኣይመስለንን ኣሎ ዝረኸብክዎ፣ ገና ሞር ይደሊ ኣለኹ። ሞር በቃ ፍቕሪ ንእስነቱ ዘይደርበየ፣ ጽምኣቱን ቅንኣቱን ዘይደርበየ፣ ዘይዘሓለ ፍቕሪ ንኣምላኽ ጉያን ትግሃትን ኣገልግሎትን ካልእን ዝነበሮ ንእግዚኣብሔር ዘይደርበየ ሰብ፣ ዘይዘሓለ ሰብ ስለ ዝነበረ እግዚኣብሔር ድማ ገና ይርከበሉ ነይሩ። ገና ይርከበሉ ነይሩ። ፍቕሪ ክርስቶስ እዩ ደሪኽና። ከም ጽሉል ዝበለ ጸሎት እንተጸለና፣ ከም ጽሉል ዝበለ ጉያት፣ ከም ጽሉል ዝበለ በቃ ተገልገልቲ ኩሉ ነገር ተገበርና፣ ፍቕሪ ኣምላኽ እዩ ደሪኽና እብል ኣሎ። ንኣምላኽ ዘለና ፍቕሪ እዩ። ኣብዚ ምድሪ እዚ ንሓጺር ግዜ ኢና ንነብር፣ ሓለፍቲ ኢና። ኣብዚ ምድሪ እዚ ማንም ሰብ ንዘላለም ዝነብር የለን። ፍቕሪ ኣምላኽ ተገልግሎ ኣገልግሎት ግና መጽሓፍ ቅዱስ ኣምልኾ ነዛ ኣብዚ ምድሪ እዚ፣ ፕላስ ድማ ነታ ትመጽእ እውን ይጠቅም ኢልዎ ኣምላኽ። ኣብዚ ንትመጽእ ንኹሉ ዝጠቅም ስለ ዝኾነ እዚ ኣይትደርብይዎ እዩ ዝብለና መጽሓፍ ቅዱስ። ነዚ ኪፕ ክንገብሮ ኩሉ ሳዕ ከም ዘለና እዩ መጽሓፍ ቅዱስ ዝምህረና። ሓደ ግዜ ሃዋርያ ጳውሎስ ፊሊክስ ኣብ ፍርዲ ኣቕሪብዎ ክዛረቦ ከሎ ይዛረቦ ነይሩ። ኩሉ ወንጌል ዝነግሮ ኩሉ ከመይ ገይሩ ጎይታ ከም ተራእዮ ኩሉ ነገር ብዛዕባ ሞትን ትንሳኤን ናይ ጎይታ የሱስ ክርስቶስ ኩሉ ምስ ዘርዘረሉ ጳውሎስ ኢልዎ፣ "እዚ ኩሉ ትምህርትኻ ናብ ጽላለ ግዳ ኣድሂብልካ" ኢልዎ። "እዚ ጽላለ እዩ እምበር ጥዕና ኣይኮነን" ኢልዎ። ትብሎ ዘለኻ ኩሉ ነገር ሲ በቃ እዚ ናብ ጽላለ፣ እቲ ብዝሒ ፍልጠትካን ትምህርትኻን ናብ ጽላለ ኣድሂብልካ፣ ተጸሊልካ ኢኻ መስለኒ ኢልዎ። ኣይተጸለልኩ እንዳበለ ክቕጽል ምስ ደለየ ኸዓ ሽዑ ደጊሙ ድማ ከምኡ ኢልዎ፣ "ክርስትያን ክትገብረኒ ቁሩብ ተሪፍካ፣ በል ኣኽለካ" ኢልዎ። መሊሱ ኸዓ ስቕ ዶ በል፣ "ብዘይካ እዚ መቓውሐይሲ ኩሉ ኣብዚ ዘሎ ከምዚ ኸማይ ክኸውን እየ። እዚ ጽሉል እዩ።" የሱስ ክርስቶስ ጎይታ እዩ። ፍቕሪ ኣምላኽ ደሪኽና እዩ እሞ እንተተጸለልና ንኣምላኽ ኢሉ። የሱስ ክርስቶስ ጎይታ እዩ። ከምዚ ዝበለ ነገር፣ ምዉቕ ዝኾነ ነገር እግዚኣብሔር ካባና ይደሊ ኩሉ ሳዕ። ምዉቕ ዝኾነ ፍቕሪ፣ ምዉቕ ዝኾነ ትግሃት፣ ምዉቕ ዝኾነ ጉያ እግዚኣብሔር እቲ ናይ ፈለማ ዝነበረ ንሱ እንዳዓበየ፣ ንሱ እንዳወሰኸ ዝኸይድ ነገር ክኸውን እግዚኣብሔር ይደሊ። ብኹሉ ነገር ንእግዚኣብሔር ተወፋይነትና፣ ብኹሉ ነገር ንእግዚኣብሔር ዘለና ጽምኣትን ቅንኣትን፣ ምስ ቃሉ ዘለና ተሓዝ፣ ምስ ጸሎት ዘለና፣ በቃ ናይ እግዚኣብሔር ኢልና እንገብሮ፣ ንኣሕዋት ድዩ ኣብ ብኮም ኣብ ነቕዖም እንዳኣተና እንሕግዝ ድዩ እንድግፎ ድዩ ብዙሕ ነገር እንገብሮ ድዩ፣ በቃ ንእግዚኣብሔር ኢልና ፍቕሪ ክርስቶስ ኮታ ደሪኽና እንገብሮ፣ እንኣትዎ፣ እንወጾ፣ እንጎዮ ዘበለ እግዚኣብሔር ንሱ እንዳወሰኸ ክኸይድ፣ እንዳማሞቖ ዝኸይድ ነገር ክኸውን እዩ ዝደልዮ እግዚኣብሔር። እንዳዝሓለ ክኸይድ እግዚኣብሔር ኣይደልዮን እዩ። ኣብ ምሳሌ ከምኡ ኢልና ኣሎ፣ "ኣነ ነቶም ዘፍቅሩኒ ኣፍቅሮም" ኢሉ፣ "እቶም ኣንጊሆም ዝደልዩኒ ኸ እንታይ ይገብሩኒ?" ኢሉ፣ "ርከበሎም።" ክብሪ ንኣምላኽ ይኹን። ንመን? ነቶም ኣንጊሆም ዝደልዩኒ። እቶም ኣንጊሆም ማለት ኣምላኽ ንግሆ ንግሆ እዩ ዝሰምዕ ማለት ኣይኮነን። ከምዚ ናይ ሃይማኖተኛታት ኣምላኽ ወላ ምሸት ጸሊ ይሰምዓካ እዩ እግዚኣብሔር። ወላ ለይቲ፣ ወላ ፍርቂ ለይቲ እግዚኣብሔር ይሰምዕ እዩ። ክብሪ ንኣምላኽ ይኹን። ወላ ኣብ ዝኾነ ይኹን እግዚኣብሔር ግዜን ቦታን ኣይድርቶን እዩ። ደረት ዝበሃል የብሉን። ስም እግዚኣብሔር ይባረኽ። ስለዚ ደረት ዝበሃል ስለ ዘይብሉ እግዚኣብሔር፣ ኣብዚ ግን እቶም ኣንጊሆም ክብል ከሎ ቅድሚ ኩሉ ኣቐዲሞም ንዓይ ዝደልዩኒ እዩ ዝብል ዘሎ። ቅድሚ ኩሉ ፈርስት ዝገብሩኒ ንዓይ፣ መጀመርያ ዝገብሩኒ ንዓይ፣ መጀመርያ ልቦም ከፊቶም መጀመርያ ዝገብሩኒ ኣብ ኩሉ ህይወቶም ኣንጊሆም ዝደልዩኒ፣ ፈለማ ኣብ ህይወቶም ገይሮም ንዓይ ዝደልዩኒ ነዚኦም ክርከበሎም እየ ይብል ኣሎ። ናይ መዓልቲ ፈለማ ንግሆ ከም ዝኾነ ናይ ህይወትና ፈለማ ድማ እግዚኣብሔር ክንገብሮ ከለና ማለት እዩ። ናይ ህይወትና ፈለማ እግዚኣብሔር ክንገብሮ ከለና ኣነ ድማ ይርከበሎም ኢሉ። ነዞም ፈለማ ዝገብሩኒ፣ ኣነ ነቶም ዘፍቅሩኒ የፍቅሮም ኢሉ። ነቶም ዘፍቅሩኒ ንኦም የፍቅሮም። እቶም ኣንጊሆም ዝደልዩኒ ይርከበሎም። ቅድሚ ኩሉ ፍቕሪ ዘርእዩኒ ንዓይ፣ ቅድሚ ኩሉ ዝገብሩኒ ዝሰርዑኒ፣ ቅድሚ ኩሉ ኣነ ኸዓ ይርከበሎም፣ ቅድሚ ኩሉ ኸዓ ይገብሮም። የሱስ ክርስቶስ ጎይታ እዩ። እግዚኣብሔር ፈለማ ክኸውን ኣብ ህይወትና ይደሊ። ፈለማ ክኸውን ይደሊ እግዚኣብሔር። ካልኣይ ሳልሳይ ክኸውን ኣይደልን እዩ እግዚኣብሔር። ፈለማ መጀመርያ ክኸውን ይደሊ እግዚኣብሔር። ንሱ በይኑ ክኸውን ኣብ ህይወትና ይደሊ እግዚኣብሔር። እቲ ናይ ፈለማ ዝኾነ ውዑይ ዝኾነ ፍቕርና ድዩ ጸምኣትና ድዩ ካልእን እውን ንዕኡ ጥራሕ ተፈልየ ክኸውን እዚ ይደሊ እግዚኣብሔር። ንበይኑ ከምዚ ክኸውን ከሎ እዩ እግዚኣብሔር ብምልኣት ዝርከበልና። ዝበዝሐ ግዜ ምናልባት እግዚኣብሔር ውይ ውዒልና ንስኡና ሓደ ሓደ ግዜ ካልኣይ ጌርና ንእግዚኣብሔር ንእዊ ከይንህሉ፣ ልብናን ህይወትናን ካልእ መሊእዎ ከይከውን፣ ብኻልእ ተሰሪቕና ክንስና፣ ብኻልእ ተወሲድና ክንስና፣ ንእግዚኣብሔር ሳልሳይ ራብዓይ ጌርካ እንድሕር ደሊኻዮ እግዚኣብሔር ኣይርከበልካን እዩ። እቶም ኣንጊሆም ዝደልዩኒ እዩ ዝብል መጽሓፍ ቅዱስ። ቅድሚ ኩሉ ዝገብሩኒ እዩ ዝብል። ሳልሳይ ራብዓይ ጌርካ ወይ እንድሕር ኢልካ እግዚኣብሔር እቲ ቀዳማይ ይርዳእካ እዩ ድብል። እግዚኣብሔር ፈለማ ክኸውን እዩ ዝደሊ። እግዚኣብሔር መጀመርያ ክኸውን እዩ ዝደሊ። ብምሉእ ልብኹም እንተደለኹምኒ እዩ ዝብል። ፍርቂ ንእንዳበይ ክስቶ ፍርቂ ጉዚ ኮይኑ ልብኻ እግዚኣብሔር እንተበልካዮ እግዚኣብሔር ኣብ ጉዚ ዝኾነ ልቢ የለን። ብምሉእ ልብኹም እንተደለኹምኒ ክትደልዩኒ ክትረኽቡኒ ኢኹም እዩ ዝብል እግዚኣብሔር። እግዚኣብሔር ምሉእ እዩ ዝደሊ። እግዚኣብሔር ፈለማ እዩ ዝደሊ። ኣይውዑይ ኣይዝሑል ኣይትኹን፣ ኣነ ኣይደልን እየ ከምኡ እዩ ዝብል እግዚኣብሔር። ልብጥ ዝበለ ኣይውዑይ ኣይዝሑል እግዚኣብሔር ተፈራረቐ ነገር ኣይደልን እዩ። ብኻ ውዑይ ዝበለ ወይ ድማ ምዉቕ ዝበለ ኾንካ እዩ ዝብል እግዚኣብሔር። ሓደ ይኹን እዩ ዝብል እግዚኣብሔር። እግዚኣብሔር ከምኡ ኣይደልን። እንታይ ደኣ ሓደ ነገር ውዑይ ዝኾነ ንእግዚኣብሔር ፍቕሪ፣ ውዑይ ዝኾነ ንእግዚኣብሔር ንእስነት፣ ውዑይ ዝኾነ ንእግዚኣብሔር ነገር ክህልወና ከሎ እግዚኣብሔር እዚ ነገር እዚ ይደሊ ካባና። ካብዚ ዝዘበለ ግን እግዚኣብሔር ኣይደልን እዩ። ካብዚ ዝዘበለ ግን እግዚኣብሔር ኣይቅበሎን እዩ። ካብዚ ዝዘበለ ግን ምናልባት ድኻም ጥራሕ ክኸውን ድኽእል። ምናልባት ጽሉል ትበሃል ትኸውን፣ ከምዝን ከምትን ትበሃል ትኸውን። ነገር ግን ኢሉ ጳውሎስ ፍቕሪ ክርስቶስ ደሪኽና እዩ። እዚ ኸዓ ንእግዚኣብሔር ኢልና ኢና ንገብሮ ዘለና ኢሉ። ነቶም ምሩያት መሰልቲ፣ ምናልባት ዕሽነት ክመስል ይኽእል እዩ። ከም በዓል ፊሊክስ ዝነበሩ፣ ዕሽነት፣ ጽላለ፣ እዚ ጥዕና ዘለዎ ነገር ኣይኮነን ዘብል ክኸውን ይኽእል እዩ። እረ ነታ ማሕበር ኢቭን ከይተረፈት ናይ ቆሮንቶስ ተጸሊሉ እምበር ጥዑይ ኣይኮነን ስጋዕ ዝብልዎ፣ ወላቶም ክርስትያናት ከይተረፉ ከምኡ ስጋዕ ዝብልዎ እዩ ኮይኑ። ነገር ግና ዝበለ ይበሉ፣ ነገር ግን ሓደ ነገር ነይሩ፣ ፍቕሪ ክርስቶስ ደሪኽና ኢሉ። ክብሪ ንኣምላኽ ይኹን። ስለዚ ዓስቢ ዝህብ ድማ ዘይርስዕ ንኹሉ ዝጸባጸብ ድማ እግዚኣብሔር ኣብ ቦትኡ ኣሎ። ንሱ ኣብ ዙፋኑ ኣሎ። ኩሉ ክልወጥ ይኽእል እዩ፣ እግዚኣብሔር ግን ኣይልወጥን እዩ። ኩሉ ክጋላበጥ ይኽእል እዩ፣ እግዚኣብሔር ግን ንዘላለም ኣብ ዙፋኑ ጸኒዑ ዝነብር ኣምላኽ እዩ። ክብሪ ንኣምላኽ ይኹን። ብመን ከም ዝኣመንኩ ፈልጥ እየ ኢሉ። ብመን ከም ዝኣመንኩ ፈልጥ እየ። ጽሉል እንተበልኩም ብመን ከም ዝኣመንኩ ፈልጥ እየ። ገለ እንተበልኩም ብመን ከም ዝኣመንኩ ይፈልጥ እየ። ምሳና ከሎስ ድኹም እዩ ነይሩ፣ ተን ቃላቱ ድኹም ወላ እንተበሉ ብመን ከም ዝኣመነ ግን እፈልጥ እየ ይብል ኣሎ። ብመን ከም ዝኣመንኩ እፈልጥ እየ። ስለዚ በቲ ኣሚንናዮ ዘለና እግዚኣብሔር ንሱ ዝርስዕ ገፋዒ ኣምላኽ ኣይኮነን ኢሉ። ዝርስዕ ገፋዒ ኣምላኽ ከም ዘይምዃኑ እንዳተረዳእና፣ እቲ ናይ ፈለማ ዝነበረ ፍቕሪ፣ ትማሊ ነይሩ እንብሎ ነገር ክህሉ ክኽእል የብሉን። ዓሚ ነይሩ እንብሎ ነገር ክህሉ ክኽእል የብሉን። ቀደም ነይሩ እንብሎ ነገር ክህሉ ክኽእል የብሉን። ኣለኹ ክንብል ኣለና። ኣለኹ፣ ኣለኒ፣ እንሆ ክንብል ክንክእል ኣለና። ኢሳያስ ከምኡ ኢሉ፣ ኣፈይ ዝርኹስ ከምዝን ከምዝን እሞ መሓረኒ ኢሉ። ቀዲስዎ በቲ ሓዊ ገይሩ ሓሊፍዎ ህይወቱ ኩሉ ምስ ለወጦ፣ መን ክለኣኸና እዩ? ንመን ከ ክልእኸ ክብል ከሎ፣ እኔኹ ኢሉ። ንዓይ ለኣኸኒ ኣለኹ፣ ኣለኹ ኢሉ። ሓዊ ዝሓለፎ ህይወት ስለ ዝኾነ፣ ኩሉ ሳዕ ሓዊ ዝሓለፎ ህይወት ክህልወና እግዚኣብሔር ይደሊ። ኩሉ ሳዕ ሓዊ ዘለዎ ህይወት ክህልወና እግዚኣብሔር ይደሊ። ኩሉ ሳዕ ምዉቕ ዝኾነ ህይወት፣ ብመንፈስ ቅዱስ ዝሞቐ ህይወት፣ ብጽምኣትን ቅንኣትን ሃረርታ ናይ እግዚኣብሔር ነገር ዝሞቐ ህይወት። ብስጋ ምናልባት ወላ እንተቆጸርና ዕድመ፣ ብመንፈስ ግና ከምኡ ክንከውን ኣይግባኣናን። ናይ መንፈስ ህይወት ካሊእ እዩ። መጽሓፍ ቅዱስ ናይ ካሌብ ሓደ ነገር ይዛረበና። ኢያሱ 14:11። ኢያሱ 14:11፣ ከምታ ሙሴ ክልእከኒ ከሎ፣ ክልእከኒ መዓልቲ፣ ሎሚ ኸኣ ሓይለይ ከምኡ ኣሎ። ንውግእ ኮነ ንምውጻእ ኮነ ንምእታው ኮነ ሓይለይ ከምቲ ሽዑ ዝነበረ፣ ሕጂ ሓይለይ ከምኡ ኣሎ ኢልዎ። ሕጽር ኣቢለ ጥቕሲ 11 ጥራሕ ኣንቢበልኩም። ምዕራፍ 14 ካብ ጥቕሲ 7 ጀሚርኩም ከተንብብዎ ትኽእሉ ኢኹም። ኣብቲ ምዕራፍ 7 ሙሴ ክሰዶ ከሎ ምስቶም 12 መሪጹ ካብ 12 ነገድ ክሰዶ ከሎ ሓደ ካብቶም 12 ዝተሰዱ እሞ ክስልዩ ሓደ ካባታቶም እዩ እዚ ካሌብ እዚ ሙሴ ድላኹም ከይዱ ተላኢኹ ኣብኡ ወዲ 40 ዓመት ነይረ ኢሉ። ሽዑ ሙሴ ክሰደኒ ከሎ ወዲ 40 ዓመት ነይረ። ከምቲ እግዚኣብሔር ኣብ ልበይ ዘቐመጠ ኸኣ ከምኡ ድማ ተዛሪበ። እቶም 10 ኸኣኒ ነቲ ህዝቢ ልቢ ኣሸቢሮሞን ኣፍሪሆሞን ኣብቲ ልበይ ዝነበረ ነገር ድማ ኣነ ኸኣ ነጊረዮም ኢሉ። ዝረኣኽዎ ዝሰማዕክዎ ነጊረዮም ኣይኮነን ኢሉ። እግዚኣብሔር ኣብ ልበይ ዘቐመጠለይ ንሱ እየ ተዛሪበ ኢሉ። ምዉቕ ዝኾነ ህይወት ነይርዎ። እግዚኣብሔር እግዚኣብሔር ዝብል፣ ናይ እግዚኣብሔር ሓሳብ ዝርዳእ፣ ናይ እግዚኣብሔር ፍቓድ ዝርዳእ፣ ቃል ኣምላኽ ዝዓቁር ልቢ ዘለዎ ከምዚ ዓይነት ህይወት ነይርዎ። የሱስ ክርስቶስ ጎይታ እዩ። ሕጂ ድማ ኢልዎ ንእያሱ፣ ወዲ 85 ኮይነ ኣለኹ። ወዲ 85 ኮይነ፣ ነገር ግና ኢልዎ፣ ከምቲ ሙሴ ክልእከኒ መዓልቲ፣ ከምቲ ወዲ 40፣ ከምኡ ሎሚ ኸኣ ሓይለይ ከምኡ ኣሎ። ንውግእ ኮነ፣ ንምውጻእ ኮነ፣ ንምእታው ኮነ፣ ሓይለይ ከምቲ ሽዑ ዝነበሮ፣ ሕጂ ሓይለይ ከምኡ እዩ ኣሎ ኢልዎ። ሓይለይ ሕጂ ከምኡ ኣሎ፣ ኣሎ ሓይለይ ከምኡ። ዕድመ ብስጋ እየ ዳ ወሲኸ እምበር፣ እቲ ውሽጣዊሲ ልክዕ ከምኡ እዩ ዘሎ። ደጋዊ ሰብና እኮ ዋላ እንተበስበሰ ኢሉ፣ እቲ ውሽጥና ግና ኣብ ጸጽባሕ ታይ ይኸውን ኣሎ? ይሕደስ ኣሎ። እቲ ውሽጥና ይሕደስ። ናይ ውሽጢ ህይወት ካልእ እዩ ኣሕዋተይ፣ ናይ ደገ ህይወት ካልእ እዩ። ናይ ደገ ህይወት ካልእ እዩ፣ ናይ ውሽጢ ህይወት ካልእ እዩ። እቲ ደገና ትርእዩና ኣለኹም፣ ከምዚ ንኸውን ኣለና፣ ከምዚ ንኸውን ኣለና። ውሽጥና ግና ኣብ ጸጽባሕ ታይ ይኸውን ኣሎ ኢሉ? ይሕደስ ኣሎ። መመሊሱ ይመውቕ ኣሎ። ብመንፈስ ቅዱስ ይመውቕ ኣሎ። ፍቕሪ ዘለና ንኣምላኽ፣ ጽምኣት ዘለና፣ ቅንኣት ዘለና፣ ጉያ ዘለና ንኣምላኽ ይውስኽ ኣሎ። እቲ ውሽጥና ኣብ ጸጽባሕ ይሕደስ ኣሎ ይብል ኣሎ። የሱስ ክርስቶስ ጎይታ እዩ። ወዲ 85 ኮይነ ኣለኹ። ብስጋ ክትርእየኒ ከለኻ ንውግእ ተስፋ ዘለኒ ኣይኮንኩን። ምክንያቱ ኣብ ውግእ ክሳብ ወዲ 50 ዝኸውን ገለ ዋግኡ ነይሮም። ካብኡ ንኔው ግና ኣብ ውግእ ኣይኣትዉን እዮም ነይሮም። ከምዚ ነገር እዚ ስለ ዝነበሮ ወዲ 85 እሞ ኣይሕሰብን እዩ። ነገር ግን ኢሉ፣ ወላ ንውግእ ከምቲ ወዲ 40 ከምኡ እየ ዘለኹ ኢሉ። ወላ ንምእታው፣ ወላ ንምውጻእ፣ ዝኾነ ስራሕ ናይ እግዚኣብሔር ተልዩ፣ በቃ ንምእታው ንምውጻእ ሬዲ ኣለኹ፣ ንውግእ ሬዲ ኣለኹ፣ ከምቲ ወዲ 40 ከምኡ እየ ዘለኹ ኢልዎ። የሱስ ክርስቶስ ጎይታ እዩ። ፈጺሙ ዘይጠፍእ ህይወት፣ ዕድመ ወላ ተቖጸረ፣ መንፈሱ መመሊሱ ዝውስኽ፣ መንፈሱ መመሊሱ ዝመውቕ፣ ከምዚ ክንከውን እግዚኣብሔር ዝደልየና። ቃል ኣምላኽ እዚ እዩ ዝምህረና ኣሕዋተይ። ስለዚ ዕድመ ዳ ወሲኸ፣ ብስጋየ ዳ ቆጺረ ዘለኹ እምበር ብመንፈሲ ከምኡ እየ ዘለኹ። ሓይሊ ኣለኒ፣ ምቖት ኣለኒ፣ ከም ዘለኽዎ ከምኡ እየ ዘለኹ ኢልዎ። እንታይ ኣሎ ዝግልገል? እንታይ ኣሎ ዝስራሕ? እንታይ ኣሎ ዝዕየ? እንታይ ኣሎ ዝእቶ? እንታይ ኣሎ ዝውጻእ? እንታይ ኣሎ ውግእ? ኣለኹ ኢልዎ። የሱስ ክርስቶስ ጎይታ እዩ። ስም እግዚኣብሔር ይባረኽ። እግዚኣብሔር ከምዚ ዝበለ ህይወት ይደሊ ካባና። ምዉቕ ዝኾነ ናይ ፈለማ ዝኾነ ህይወት። ከምዚ ዝበለ ሓይሊ፣ ከምዚ ዝበለ ሙቐት፣ ከምዚ ዝበለ ጽምኣት፣ ከምዚ ዝበለ ቅንኣት፣ ከምዚ ዝበለ ፍቕሪ እግዚኣብሔር ካባና ይደሊ። እግዚኣብሔር ናይ ፈለማ ኣምላኽ ስለ ዝኾነ። ዳንኤል ይብለና መጽሓፍ ቅዱስ፣ ከይዱ ናብ ባቢሎን ምስ ተማረኸ፣ ኣብቲ ናይ ባቢሎን ህይወት ዝተሓዋወሰ ሕውስውስ ዝበለ ነገር ዝነበረሉ፣ ሓደ ሕልሚ ምስ ሓለመ፣ ፈታሒ ድማ ምስ ደለየ እቲ ንጉስ፣ ዳንኤልን መሓዙቱን ድማ ምስ ተጸውዑ፣ ኣብቲ ቦታ ከምኡ ዝኣመሰሉ ካልኦት እውን ጠንቆልትን ደገምትን ዓጠንትን ፈላጣት ተባሂሎም ኩሎም ተሓዋዊሶም ኣትዮም። ኩሎም ሕውስውስ ኢሎም ኣትዮም። ኣብኡ በቃ ነናኣምላኽኩም ጠይቑ፣ ነናኣምላኽኩም ሕተቱ። በቃ ባይ ኤኒ ሚንስ ካብ እንዳ ሸይጣን ድዩ፣ ካብ ኣምላኽ ድዩ፣ ካብ ገለ ድዩ፣ ፍታሕ ጥራሕ ይምጻእ ኢልዎም እቲ ንጉስ። ካብ ዝኾነ ማለት እዩ። እምበር ንኣምላኽ ሓቂ ፈሊጥዎ ኣይኮነ። ክንደይ ኣብኡ ተሓዋወሱ ወላ እዩ ኢሎም ዘሎ። ንሳቶም ግና ዝተሓዋወሰ ንጉስ ድማ እሱ ብዝተረድኦ መገዲ በቃ ጸጽቡቑ ኣብልዕዎም ኢልዎ። እዚ ንዓና እንታይ እዮም ኢሎም ዳንኤልን መሓዙትን ድማ ፍንፉን እዩ፣ እዚ ነገር እዚ ክንበልዖ ኣይኮነልናን ኢሎም። የሱስ ክርስቶስ ጎይታ እዩ። ወላ ኣብቲ ዓዲ ጓና ኸይዶም፣ ወላ ኣብ ምርኮ ኸይዶም፣ ወላ ኣብ መግዛእቲ ክንሶምሲ ፈጺሞም ዘይልወጥ ህይወት። ልቦም ኣይወሰዶምን። ልቦም ኣይወሰዶምን። ትወስድ ዘለዎ ነገር ብብዙሕ መገዲ ዘንጸላልዎም ዝነበረ ንኦም ግና ኣይወሰዶምን፣ ኣይተወስዱን ብኸምኡ። ወላ ኣብዚ ተኾነ ቅድስና ንእግዚኣብሔር ኢሎም፣ ንእግዚኣብሔር ቅድስና ይግባእ ኢሎም። ኣብ ኩሉ ቦታ ሰብ ኣብ ዝሪኦ፣ ሰብ ኣብ ዘይሪኦ፣ ሰብ ኣብ ዘለዎ፣ ኣብ ዓድና፣ ካብ ዓድና ወጻኢ፣ ኣብ ኩሉ ብኹሉ። ስለዚ ቅድስና ንእግዚኣብሔር ኢሎም። እዚ ኣብ ቅድሚ እግዚኣብሔር ኣምላኽና ፍንፉን እዩ፣ ኣይንበልዖን ኢና። ብዘይ ብኡ ድማ እግዚኣብሔር ክረድኣና ኢሎም ጠጠው ኢሎም። የሱስ ክርስቶስ ጎይታ እዩ። እግዚኣብሔር ካረድእዎም። ኣብ ኩሉ ህይወቱ ዳንኤል ረእይዎ፣ ኣብ ኩሉ ህይወቱ ረእይዎ። ፈጺሙ ዘይልወጥ ህይወት። በቃ ንኣምላኽ ኣቦኡ ዓዱ ምልኾ ነይሩ። ኣብኡ ምስ ኣተወ ኸዓ መሳኹቱ ከፊቱ፣ ናይ ምብራቕ መሳኹቱ ናብ እግዚኣብሔር ኣምላኹ ይጽልይ ነበረ ይብለና መጽሓፍ ቅዱስ። ወኣምላኽ ኢሉ ንኣምላኽ ይጥይቕ ከም ዝነበረ መጽሓፍ ቅዱስ ይነግረና። ወላ ንጉስ ባቢሎን ሕጊ ተምጸእ፣ ወላ ንጉስ ባቢሎን ነዚ ምስሊ ኣነ ዝገበርክዎ ዘይሰገደ እንተልዩ ክድርበ እዩ ናብ ጉድጓድ ኣናብስ ዝብል ወላ ትእዛዝ እንተወፀ፣ ካልእን ካልእን ወላ እንተመፀ፣ ዘይልወጥ ህይወት። የሱስ ክርስቶስ ጎይታ እዩ። ሕጊ ንጉስ ዘየፍርሆ፣ ብኻልእ ሕራይ ንዓ ስራሕ ተባሂሉ ሕራይ ኢሉ ሰሪሑ፣ ብኣምላኹ መፅእ እሞ ግና ነቨር ኢልዎም። ብኣምላኸይ ዝመፅእ ስራሕ ኢሎሞ ሚኒስተር ኮይኑ ኩሉ ሰሪሑሎም፣ ብኩሉ እሙን ነይሩ። ደልዮሞ ኸዓ ብኩሉ ነገር ኣበር ደልዮምሉ፣ ብኩሉ ኸዓ ስኢኖምሉ። ፍጹም ነይሩ፣ ናይ ብሓቂ ቅኑዕ ነይሩ ኣብቲ ቦትኡ ማለት እዩ። ብእግዚኣብሔር መፅኦሞ ግና እዚ ወላ ጉድጓድ ኣናብስ ገዲፍኩም ወላ ጉድጓድ ሓርገፅ እትውኒ፣ ኣነ ግና ነዚ ምስሊ እዚ ኣይሰግድን ኢሉ ከም ናይ ቀደሙ፣ ከም ናይ ቀደሙ፣ ከምቲ ምዉቕ ከሎ ህይወቱ፣ ከምቲ ናይ ፈለማ ዝነበረ ህይወቱ ልክዕ ከምኡ ንእግዚኣብሔር ኣምላኹ ክምህለል ከሎ፣ ናብ እግዚኣብሔር ኣምላኹ ክጽልይ ከሎ ንሪኦ፣ ንእግዚኣብሔር ኣምላኹ ክጠይቕ ከሎ ንሪኦ። የሱስ ክርስቶስ ጎይታ እዩ። እግዚኣብሔር ከምዚ ዝበለ ዘይልወጥ ህይወት ጳውሎስ ስለ ዘይመጾ ዝነበረ ኣይኮነን። ንኹሉ ንድሕሪት፣ ዳንኤል ድማ ኩሉ ንድሕሪት እንዳገደፈ ምስ እግዚኣብሔር ዝነበሮ ምትሕሓዝ ከዕብይ ከሎ ንሪኦ። ምስ እግዚኣብሔር ዝነበረ ህይወትና ከመይ ኣሎ? ንእግዚኣብሔር ዝነበረና ተወፋይነት ከመይ ኣሎ? ንእግዚኣብሔር ዝነበረና ጽምኣት ከመይ ኣሎ? ንእግዚኣብሔር ዝነበረና ቅንኣት ከመይ ኣሎ? ንእግዚኣብሔር ዝነበረና ኣገልግሎት ከመይ ኣሎ? ንእግዚኣብሔር ዝነበረና እግዚኣብሔር፣ እግዚኣብሔር፣ እግዚኣብሔር ዝብል ህይወት። ፈለማ እግዚኣብሔር ቅድም መንግስቲ ኣምላኽን ጽድቁን፣ ዕርፊ ሒዙ ንድሕሪት ዝጥምት መንግስቲ ኣምላኽ ብቑዕ ኣይኮነን እንዳበልና ዝጎየናዮ ህይወት ሕጂ በይ ኣሎ? ሕጂ በይ ኣሎ? ከምኡ ክኸውን ይግብኦ ኣሕዋተይ። ኩሉ ሳዕ ዝመውቕ ህይወት ክህልወና ይግባእ። ሕጂ ምናልባት ንፈርህ ንህሉ ንኸውን። ንሓደ የሱስ ጎይታ ኢልካ ወንጌል ንኽትምስክረሉ መእተዊ ደሊኻ ዓቕልኻ ትጸበካ። በቃ ዓቕልኻ ትጸበካ። ከመይ ኢልካ ትምስክረሉ? ቀደም ኣብ ጽርግያ ትመስክር ዝነበርካ፣ ቀደም በቃ ዘይግድሸካ፣ በቃ ሓንቲ ጥቕሲ ትፈልጣ። ሕጂ መጠን ብዙሕ ቃል ኣምላኽ ዝፈለጥካ ወንጌል ትምስክሮ ካብ ዓመት ሓደ ግዜ ባዕሎም ነቓኒቖም ተዘየተንሲኦምኻ። ከምኡ ዓይነት ክኸውን እግዚኣብሔር ኣይደልዮን። እግዚኣብሔር ኩሉ ሳዕ ምዉቕ ዝኾነ ህይወት ክህልወና እዩ ዝደሊ። እግዚኣብሔር ኩሉ ሳዕ እግዚኣብሔር፣ እግዚኣብሔር ዝብል ከም ኣንበሳ ዝኾነ ህይወት፣ ንቕድሚት ዝመርሕ ህይወት ክህልወና ይደሊ እግዚኣብሔር። ኣበይ ኣለና ብዘየገድስ፣ ኣብ ምንታይ ፈተና ኣለና ብዘየገድስ፣ ኣብ ምንታይ ወሓዚ ኣለና ብዘየገድስ፣ ማያት ድዩ ብርእሴና ዝሓልፍ ዘሎ፣ ወሓይዝ ድዩ ብርእሴና ዝሓልፍ ዘሎ፣ ሃላልቲ ሓዊ ዲና ንሓልፍ ዘለና፣ ሓዊ ዲና ብዙሕ ነገር፣ ወሓይዝ ድዩ ዘነቓንቐና ዘሎ ብዘየገድስ፣ ነገር ግና ህይወትና ኩሉ ሳዕ ዘይለዋወጥ ንኣምላኽ ዝጸምእ ህይወት ክህልወና ይደሊ እግዚኣብሔር። እግዚኣብሔር ዝብል ህይወት ኩሉ ሳዕ። እዚ ክኸውን እንተዘይክኢሉ ግና እግዚኣብሔር ናይ ፈለማ ኣምላኽ ስለ ዝኾነ ኣነ ነቶም ኣንጊሆም ዝደልዩኒ እዩ ዝብል፣ ነቶም ፈለማ ዝገብሩኒ እዩ ዝብል። ቅድም ንእግዚኣብሔር ግበርዎ እዩ ዝብል መጽሓፍ ቅዱስ። ድሕሪኡ እንድሕር ዳ ንኻልእ ጌርካዮ ግና እግዚኣብሔር የለናዎ። ነቲ ጎንኹም ዘሎ እግዚኣብሔር ናይ ፈለማ ኣምላኽ ይበልዎ። ኣሜን። ካብ ዘለናዮ ተሲእና ንኣምላኽ ክብሪ ክንህብ ኢና። ሃሌሉያ። የሱስ ስምካ ይባረኽ። የሱስ ስምካ ይባረኽ። የሱስ ስምካ ይመስገን። Thank you, Lord. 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 Lord. እስኪ ንእግዚኣብሔር ክብሪ። ሃሌሉያ። እስኪ ንጎይታ ክብሪ። ሃሌሉያ። ነዕብየካ ኣለና እግዚኣብሔር፣ ስለ ቃልካ፣ ስለ መንፈስካ፣ ስለ ባርያኻ፣ ስለ ህዝብኻ፣ ስለ ህፃውንቲ፣ ስለ ሰብ ሓዳር፣ ስለ ሰንበይኖም ዘለዉ። እግዚኣብሔር ስለ ቃልካ ተመስገን፣ ስለ መንፈስካ ተመስገን። እግዚኣብሔር ኣቦ፣ ኣቦ ብርሃናት፣ ምምላስ ጽላሎት ዘይብልካ ኣምላኽ ኩሉ ክብሪ፣ ክብሪ ዝግባእካ በይንኻ ኢኻ እሞ ብተፍቅሮ ወድኻ ብኢየሱስ ክርስቶስ ስም ክብሪ ንበካ። ክብሪ እስከ ሃብዎ። እግዚኣብሔር ይባርኩም። ተባረኹ። ክብሪ ንኣምላኹ። ካብ ዘለናዮ ሓፍ ኢልና እዛ መዝሙርሲ ንዘምራ ዶ? ሰዓት የብለይን ዝገርመኩም፣ ግን እቲ መንፈስ ከኣ። እሺ፣ እስከ ኢዳውና ሓፍ ኣቢልና እምበኣር፣ እስከ ግዜ የብለይ፣ ቁጽሪ ኣይተኣኺለ። ውሰድልኝ ዛሬም ከነፍሴ የሆነ አምልኮዬን፣ አላገናኘውም ከሁኔታ ጋር ዝማሬ። ትናንት አመስግኜ ዛሬ አላማህም እንዲህ ብዬ፣ ይጨምራል እንጂ አላሳንሰውም ምስጋናዬ። ንእግዚኣብሔር ክብሪ ክንህበና ኩልና እስከ ኣእዳውና ኣልዕልና። እሱ ልዕሊ ኩነታት ኢሉ እዩ ዝዝምር ዘሎ ዘመራይ። የማየው ነገር ከምስጋናዬ አያግደኝም፣ የምሰማውን አንተን ከማምለክ አያስቆመኝም። ምድረ በዳዬን አለምልሞታል እያየ፣ ባህሩን ከፍሎ ያሻግረኛል። ይሄ ነው የገባኝ ዝም ብሎ መዘመር፣ ሁኔታው ያየ እግዚአብሔር ምናምን። ብቤተ ክርስቲያን ደረጃ እስከ ንእግዚኣብሔር ነምልኮ በቃ። ዝረአ የለን፣ እግዚኣብሔር ግን ይረአ እዩ። ነፍሴ የሆነ አምልኮዬን አላገናኘውም ከሁኔታ ጋር ዝማሬ። ትናንት አመስግኜ ዛሬ አላማህም እንዲህ ብዬ፣ ይጨምራል እንጂ ሃሌሉያ፣ አሜን። ምስጋናዬ። አሜን። አሜን፣ ኢየሱስ። ሃሌሉያ። የለመንኩትን የጠየቅኩትን ጥያቄ ሁሉ ከምስጋና ጋር እጨምራለሁ አምኜ ቃሉ። የከበደኝን ሸክሜ ሁሉ በሱ ላይ ጥዬ፣ በአንዳች ነገር አልጨነቅም አለ ጌታዬ። ይሄ ነው የገባኝ ዝም ብሎ መዘመር፣ ሁኔታው እያለ እግዚአብሔርን ማምለክ። ይሄ ነው የገባኝ ዝም ብሎ መዘመር፣ ሁኔታው እያለ እግዚአብሔርን ማምለክ። እሰይ! ደመናም የለም አይታየኝም ባይኔ፣ ንፋስም የለም አይታየኝም ባይኔ። ሳላይ አምናለሁ እንዲህ ይሆናል፣ ባዶ ሸለቆ ውሃ ይሞላል። ይሄ ነው የገባኝ ዝም ብሎ መዘመር፣ ሁኔታው ያለ እግዚአብሔርን ማምለክ። ይሄ ነው የገባኝ ዝም ብሎ መዘመር፣ ሁኔታው ያለ እግዚአብሔርን ማምለክ። ደመናም የለም አይታየኝም ባይኔ፣ ንፋስም የለም አይታየኝም ባይኔ። ሳላይ አምናለሁ እንዲህ ይሁን፣ ባዶ ሸለቆ ውሃ ይሞላል። ይሄ ነው የገባኝ ዝም ብሎ መዘመር፣ ሁኔታው ያለ እግዚአብሔርን ማምለክ። ይሄ ነው የገባኝ ዝም ብሎ መዘመር፣ ሁኔታው ያለ እግዚአብሔርን ማምለክ። ምስክር ነኝ እኔ፣ ምስክር ነኝ እኔ፣ አይቻለሁኝ ሲሰራ። ምስክር ነኝ እኔ፣ ምስክር ነኝ እኔ፣ ክንዱ ነው ተአምረኛ ምስክር ነኝ እኔ፣ ምስክር ነኝ እኔ። አይቻለሁኝ በዓይኔ። ሃሌሉያ። የሱስ ጎይታ እዩ። ሱቕ ኢልና ከነምልኽ ኢና። ንፋስ ድላዩ ይግበር፣ እግዚኣብሔር እሙን እዩ። እግዚኣብሔር እሙን እዩ። እግዚኣብሔር እሙን እዩ። ዝጸዋዓካ፣ ዝጸዋዓክ እግዚኣብሔር እሙን እዩ። እግዚኣብሔር ኣይሰዓርን እዩ። እግዚኣብሔር ኣይድፋእን እዩ። እግዚኣብሔር ኣይደክምን እዩ። ኣምላኽና ብርቱዕ እዩ። ጎይታ ነኽብረካ ኣለና፣ ነምልኸካ ኣለና። ኩነታትና ብዘየገድስ ሰዓሪ ስለ ዝኾንካ፣ ኣብ መስቀል ስለ ዝሰዓርካዮ፣ ንዲያብሎስ ስለ ዘውደቕካዮ፣ ሕጂ እውን መቓድሱ ነፍርሶ ኣለና። ብኢየሱስ ክርስቶስ ስም ነፍርሶ ኣለና። ንዓኺ ዝተሰርሐ ኣጽዋር ኣይጠቅምን እዩ ተባሂሉ ኣሎ። ብጎይታ ብኢየሱስ ክርስቶስ ስም ኣጽዋሩ ንገፎ ኣለና። በቲ ዝተገፎ ሓንሳብና ሓዋሩን ይገፈፍ። ብኢየሱስ ስም ይገፈፍ። ንማርኽ ኣለና፣ ንማርኽ ኣለና፣ ንብዝብዞ ኣለና። ብኢየሱስ ስም ይበዝበዝ። ጎይታ ነዕብየካ ኣለና። ስለ ዝሃብካና ዓቢ ምርኮ ተመስገን። እግዚኣብሔር ሰናይ ስለ ዝኾንካ ንኹላህና ተመስገን። ካብ ሰዓርቲ ስለ ንበልጽ ተመስገን። እስከ ንእግዚኣብሔር ክብሪ ሃብዎ። የሱስ ጎይታ እዩ። እግዚኣብሔር ይባረኽኩም። እግዚኣብሔር ገጹ የብርሃልኩም። እግዚኣብሔር ሰላም ይሃብኩም። እስከ ንሓድሕድኩም ተቐዳሚቲ ፍቕርኻ ዘክራ በልዎ እሞ።